ተነቆ ኣብ ግዜ ውጋሕታ ተንስእ ተንስእ ይኸውን ምድላው ምልክታ ትዳሉ ተጋዳላይ ክዕምር ብረታ ሓርነታዊ ተኹሲ ክትከፍት ተፈታዊት ማሕታ። ሰላም ዝኸበርኩም ተኸታተልቲ EMN ኤሪትሪያ ሚድያ ኔትወርክ፣ ከም መቐጸልታ ናይቲ ኣብ ዝተፈላለየ ኩርናዓት ሒዝናልኩም ንመጽእ፣ ሎሚ ድማ ኣብ ፍልይ ዝበለ ኩርናዕ ኢና ሒዝናልኩም መጺና ዘለና። ሓደ ፍሉይ ጋሻ ሒዝናልኩም መጺና ኣለና። ናይ ሎሚ ኩርናዕና ብቐንዱ ኣብቲ ንናጽነት ንምግሃድ ዝሓለፍናዮ ጉዕዞ ሓርነታዊ ቃልስና ኣብኡ ብምትኳር ብዛዕባ ጅግና ስዉእ ዓሊ ብርሂም ብዝምልከት ሓፈሻዊ ጉዕዞ ታሪኹን ኣብታ ናይ መወዳእታ እዋን ዝነበረ ኣሰዋውኡን እንታይ ይመስል፣ ዓሊ ብርሂም ካብቶም ምስኡ ኣብታ እዋን እቲኣ ዝነበሩ ንውክልና ሓደ ብጻይ ኣምጺናልኩም ኣለና። ኣብቲ እዋን እቲ ኦፕሬተር እዩ ነይሩ። መን እዩ ንሱ? ምሉእ ስሙ ሓቢሩ ናብ ዕላልና ከእትወና እዩ። ጋሻና፣ ብቐዳምነት እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ምሉእ ስምካ ብምልላይ ክትጅምር እሞ ብቐንዱ ናብቲ ዋና ዛዕባና ክንኣቱ። ጽቡቕ። ኣነ ሜጀር ጳውሎስ ክብረኣብ ህዝባይ ይበሃል። ብ1978 ናብ ህዝባዊ ግንባር ተሰሊፈ ካብ ቤት ትምህርቲ ሕብረት ኣስመራ ሻድሻይ ክፍሊ እንዳተማሃርኩ ናብ ሻብዓይ ከይሰገርኩ ጀነራል ገይረ ናብ ህዝባዊ ግንባር ተሰሊፈ። ድሕሪኡ ካብ ምስ ተሰለፍኩ ንኣሽቱ ደቂ 13 ዓመት ስለ ዝነበርና ን2 ዓመት ዝኣክል ኣብ ክፍሊ ታዕሊም ድሕሪ ምጽናሕ ድሕሪኡ ናብ ብርጌድ 58 ከም ተዋጋኢ ሰራዊት ኣብኡ ተመዲበ ክሳብ 81 መጨረሽታ ኣብ 58 ጸኒሐ። ድሕሪኡ ቦጦሎኒ 75፣ ካብኡ ኣብ ቦጦሎኒ 75 ምስ ከድኩ ምልክት ኮይነ እንደገና ናብ 58 ተመሊሰ። ካብኡ ናብ ብርጌድ 31 ከም ምልክት ኮይነ ቀጺለ። ድሕሪኡ ናብ ክፍለ ሰራዊት 96 ምስ ቻይና ከም ኦፕሬተር ናይ ግንባር ኮይነ ዝሰርሕ ነይረ። ኣብ 86 ምስ ዝተገብረ ተኽሊጥ ከኣኒ ናብ 61 ከም ኦፕሬተር ናይ ክፍለ ሰራዊት ናብ ዓሊ ብርሂም ናብ 61 መጽየ። መዓስ ዓመተ ምህረት? 1986 ወርሒ 9 ናብ 61 ተቐይረ መጽየ። እዚኣ ትመስል ክሳብ እንዳ 61 ናይ ዓሊ ብርሂም ዝመጻኹላ። ሕራይ፣ ሜጀር ጳውሎስ፣ ድሕሪ ዝቐጸለ ህይወትካ እንታይ ይመስል? እንዳ 61 ኣቲኻ ኣለኻ፣ እቲ ኣሃዱ ከመይ ረኺብካዮ ፈለማ ምስ ኣተኻ? ኣሃዱ እቲ ግንባር ናቕፋ ምስ 58 ከለኹ ፈልጦ እየ። ድሕሪኡ እታ ክፍለ ሰራዊት 61 ኮይና ምስ መጻና፣ እቲ ግንባር ናቕፋ ናይ ኩሉ ማለትሲ ብወታደራዊ ብፖለቲካዊ መገዲ ክትሪኣ ከለኻ ናቕፋ ዓብዪ ታሪኽ ዘለዋ፣ ንህዝባዊ ግንባር ታሪኽ፣ ንጸላኢ እውን ታሪኽ እያ። ምክንያቱ ንናቕፋ ንምሓዝ ዝገብሮ ዝነበረ ምትህልላኽ ካብ ቅድም ኣትሒዝካ ካብ 79 ክሳብ ደሓር ኣትሒዙ ማራ ናይ ምትህልላኽ ቦታ እዩ ነይሩ ማለት እዩ። እዚ ስለ ዝነበረ ሕጂ ማእከል ናይቲ ኲናት እንተኢልና ግንባር ናቕፋ እዩ። ስለዚ ስለ ዝኾነ እቲ 61 ኣብዚ ቦታ እዚ ኣትሪሩ ሒዙ እቲ ግንባር ድልዱል ግንባር እዩ ጸኒሕኒ። እዚኣ መጺና ማለት እዩ። ዝኸበርኩም ተኸታተልቲ EMN፣ እቲ ዝሰፍሐ ጉዕዞ ታሪኽ ናይ ሜጀር ጳውሎስ ኣብ ቀጻሊ እዋናት ብዛዕባኡ ጥራሕ ዘተኮረ ጉዕዞ ታሪኹ ከነዕልል ኢና። ንሎሚ ግን ከምዚ ኣብ መእተዊ ዝሓበርናኩም ኣብታ ናይ መወዳእታ ሕልፈት ናይ መስዋእቲ ጅግና ዓሊ ብርሂም ምስኡ እዩ ነይሩ። ኣብታ ክስዋእ ከሎ ኣብታ ናይ መወዳእታ ሕልፈቱ ናይ ዓሊ ብርሂም ብዛዕባኡ ጥራሕ ኢና ከነዕልል ንሎሚ። ናብ ሜጀር ጳውሎስ ተመሊሰ ኣለኹ። ሜጀር ጳውሎስ፣ ሕጂ ናብ ጅግና ዓሊ ብርሂም ተመሊስና ኣለና። እታ ናይ መወዳእታ ሕልፈቱ ምስኡ ነይርካ፣ ብኸመይ ትገልጻ እታ ፍጻሜ? ሕጂ ቅድሚ እታ ናይ መወዳእታ ምጥቃሰይ ኣብ 61 ምስ መጻና ኣይደንጎናን። ድሕሪ 2 ወርሒ ኸውን 61 ጠቕሊሉ ካብቲ ግንባር ንድሕሪ መስመር ክወጽእ እዩ ተወሲኑ። ስለዚ 61 ጠቕሊሉ ንድሕሪ መስመር ወጺኡ። ድሕሪ መስመር ክንብል ከለና ብምሉኡ ባርካ፣ እዚ ከበሳታት ብምሉኡ፣ ደቡብ፣ ሰሜን፣ ሰሜን ንብሎ እዚ በዓል ዓንሰባ ብምሉኡ ማለት እዩ። ደቡብ ከዓ ክሳብ ምብራቕ ብምሉኡ 61 ሓላፍነት ተዋሂቦ ንድሕሪ መስመር ስርሒታት ንኸገብር ብክፍለ ሰራዊት ደረጃ ተጠርኒፉ ኣብቲ ርእሲ ኣብኡ ዝነበረ ኣሃዱታት ተጠርኒፉ 61 ንዐን ክድርብ ንዳ ኮማንዶ ነይሮም፣ ዳ ህዝባዊ ሰራዊት ነይሮም፣ ዞባዊ ሰራዊት ማለት እዩ። ካልእ እውን ዝተፈላለየ ኣሃዱታት ናይ ሃንደሳ ስለያን ካልእ እውን ነይሮም ብዙሓት ኣሃዱታት። ንዐን ተደሪቡ ስርሒታት ምእንቲ ከሐይሎ 61 ናብኡ ወፂኡ። ኣብ 86 መጨረሽታ። ናበይ ወፂኡ? ናብ ድሕሪ መስመር። ኣበየናይ ከባቢታት ማለት ድሕሪ መስመር? ድሕሪ መስመር ክንብል ከለና ኩሉ ካብ ባርካ ጀሚርካ እዚ ከባቢ ሃወሻይት፣ ድሕሪኡ እውን ንምዕራብ ንብሎ በዓል ሃዳሙ፣ በዓል ሽላሎ፣ ብኡ ጌርካ ንዴዳ፣ ብኡ ጌርካ ንሰሜን ውጻእ፣ ንበዓል እዚ ኩሉ በዓል መለስ ዛናይ፣ ብኡ ገይሩ ንበዓል ዓንሰባ፣ በዓል መቐርካ፣ ናብኡታት ዝግበር ዝነበረ ስርሒት፣ ድሕሪኡ ንዕናፍና እውን ተገይሩ ነይሩ ስርሒት፣ ብደቡብ መንገዲ ዓዲ ቀይሕ ነይሩ፣ መገዲ ባጽዕ ነይሩ፣ ሰሜናዊ ባሕሪ እውን ነዚ ኩሉ እዚ ዘጠቓለለ ስራሕ ንክገብር እዩ ኣብ 61 ወጺኡ። ኣብዚ እዋን እዚ ኣብ 86 መጀመርታ ስርሒታት ቁሩብ ተጀማሚሩ፣ ኣብ መጀመርታ እውን ስርሒታት ይካየድ ነይሩ። ጸላኢ እዚ ኣሃዱ እዚ ምስ ወጸ ኣዝዩ ስንባደ እዩ ፈጢሩሉ። ስንባደ ፈጢሩሉ ነቲ ኣሃዱ ንኽመልስ ኢሉ ዘይገበሮ ፈተነ ኣይነበረን። ብምሉእ በዚ በዓል ናይ ጓሓፍ ንብሎ፣ በዚ ናይ በዓል ዒላ በርዕድ ብኡ መጺኡ ብመቐርካ ብበዓል መለስ ዛናይ ገጹ ንታሕቲ ንኽመልሶ ነቲ ኣሃዱ ንኸሰንብዶ ዓብዪ ፈተነታት ይካይዱ። ግን ጸላኢ ፈሺሉ ጥራይ እዩ ተመሊሱ። ብመንሱራ እውን መጺኡ ነይሩ፣ በዚ ናይ በዓል ሻምብቆ መጺኡ ነይሩ። ምክንያቱ ጸላኢ ሰንቢዱ እቲ ስርሒታት ምእንቲ ከይሕይል ብስንባደ እዩ ተቐቢልዎ። ነዚ ግን እቲ ጉባኤ እውን ይካየድ ስለ ዝነበረ፣ ክሳብ ጉባኤ ዝካየድ ኣብኡ ከሎ እቲ 61 ሰለይሉ በብቁሩብ ስርሑ የካይድ ነይሩ። ጉባኤ ክትብል ካልኣይን ሓድነታውን ውድባዊ ጉባኤ። ልክዕ፣ ካልኣይን ሓድነታውን ጉባኤ ምስ ተገብረ ግን ስርሒታት ብዝተወደበ መልክዕ፣ ብዝለዓለ ሓይሊ መልክዕ፣ ካብቲ ኣብ ግንባራት ዝካየድ ዝነበረ ግንባራት ኣብ ተዛማዲ ሰላም እዩ ነይሩ። እቲ ግዜ እቲ፣ እቲ ግንባር ናይ እቲ ውግእ ኣብ ድሕሪ መስመር ተቐይሩ። 61 ኣብዚ ዳርጋ ኣብ ነፍሲ ወከፍ ሰሙን ኣብ ወርሒ ክሳብ ሰለስተ እንተወሓደ ኲናት እዩ ዘካይድ ነይሩ። ስለዚ እቲ ዓውደ ግንባር ናብ ድሕሪ መስመር ጸላኢ ተቐይሩ። ስለዚ ጸላኢ ርዒዱ፣ ርዒዱ ጥራይ ዘይኮነስ ኣዝዩ ደምሳሲ ኣሰንባዲ ስርሒታት እዩ ዝካየድ ነይሩ። 87 ዝተኻየደ ስርሒት እንድሕር ክንጽብጽቦ ኮይና ማእለያ የብሉን። ብጠቕላላ ሕጂ ቅድም ጸላኢ እንታይ ዝገብር ነይሩ? ነቲ ዝተዳኸመ ካብቲ ግንባር ናብ ድሕሪ መስመር እዩ ዘምጽኦ ነይሩ። ምክንያቱ ንኸዕርፍ ንኽወዳደብ ኢሉ። ዳሕራይ ግን በንጻሩ እዩ ኮይኑ። ምክንያቱ ኣብኡ ዝካየድ ዝነበረ መጥቃዕትታት ኣዝዩ ደምሳስን ኣሰንባድን ስለ ዝነበረ፣ እቲ ኣብኡ ዝነበረ ሰራዊት ካብ ድፋዕ፣ ካብ ግንባራት ዝነበረ ሰሜናዊ ሳሕል ንበሎ፣ ሓልሓል ንበሎ፣ ወይ ድማ ካብ ግንባር ናቕፋ እቲ ድልዱል ሰራዊት ኣውጺኡ ነቲ ብኡ ዝተዳኸመ ብ61 በተን ካልኦት ኣሃዱታትን ናብ ግንባር እዩ ዝመልሶ ነይሩ። ነቲ ዝደልደለ እዩ ዘምጽኦ ነይሩ። ነዚ እውን ንሕስያ ኣይገድፈሉን ነይሩ 61። እቲ ኣሃዱ ብጣዕሚ ኣዝዩ ወሳኒ ንናደው እዝ ምስቲ ቅድሚኡ ዝነበረ ስርሒት ሓዊስና ክንሪኦ ከለና ንናደው እዝ ከም መንጠሪ ባይታ ዝኾነ 87 ኣዝዩ ተኣምር ዝኾነ ስርሒት ዝተሰርሓሉ ዓመተ ምህረት እዩ ክንብል ንኽእል። ጽቡቕ። ሽዑ ሕጂ ጽቡቕ ድሕረ ባይታ፣ መንጽረ ድሕረ ባይታ ናይ ክፍለ ሰራዊት 61 ሂብካና ኣለኻ ሜጀር ጳውሎስ። ድሕሪኡ ናብ መስሓሊት ገጹ ዝኸይድ ዝነበረ ናይ መጥቃዕቲ ገስጋስ ኣካይድኩም ነይርኩም። ዓሊ ብርሂም ድማ ኣብኡ ይስዋእ ዘሎ እሞ፣ እዚ ናብ ገጽኩም ዝተጓዓዝኩሞ ገስጋስ እንታይ ዕላማ ንምህራም እዩ? እስከ ኣብዚታት ኣዕልለና እሞ ቅድሚ ናብቲ ናይ መስዋእቲ ሸነኽ ምኻድና። እወ፣ ሕጂ ቅድሚ ናብኡ ምምጻና 61ን ዳሕራይ እውን 52 70 እውን መጺኤን ነይረን ድሕሪ መስመር። ምክንያቱ ህዝባዊ ግንባር ኣሐይሎ ነይሩ ነቲ ስርሒታት። ምክንያቱ ኣዝዩ ውጽኢት ስለ ዝረኸበሉ። ኣብ መጨረሻ 87 61 ጥቕልል ኢሉ ንግንባር ናቕፋ ተመሊሱ። ኣብ መጨረሻ 87 መጀመርታ 88 ንግንባር ናቕፋ ኣብታ ዝነበራ ድፋዕ ተመሊሱ። እዚ መምለሲኡ ንሕና ኣይንፈልጦን፣ ምናልባት ብዙሕ ስራሕ ስለ ዝሰራሕና ስለ ዝደኸምና ኢልና ኢና ንሓስብ። 61 ኣብዚ ቦታ እዚ መጺኡ ድፍዑ እቲ ሳልሳይ ግንባር ወይ ድማ ጸጋማይ ግንባር ናይ ናቕፋ ካብ በዓል ፈርኔሎ ንጸጋም፣ ካብ ደንደን ንጸጋም ዝነበረ እቲ ድፍዓት መጥቃዕቲ ተገይሩሉ መንጠሪ ባይታ ንናደው እዩ ይመስለና። ኣነ በዚ ሕጂ ክሪኦ ከለኹ ተቀያይሩ ጸኒሑና እቲ ድፋዕ። ድፋዕ ዘይብሉ ቦታ ጸላኢ ኸኣኒ ናብ ሩባ ሕዳይ፣ እንዳ ጀማሂር ንብሎ ናብኡታት ገጹ እዩ ድሒሩ ጸኒሑና። ኣብዚ 61 መጺኡ ድፋዓት ክሰርሕ ነይርዎ። ድፋዓት ዳሰራሕና ነቲ መከላኸሊ መስመር ዳደልደልና ንኸይድ ነይርና። ኣብዚ ሕጂ ሓደ ዘይርስዖ ነገር፣ እቲ ድፋዓት ይስራሕ ስለ ዝነበረ ሓድሽ ድፋዕ እዩ። ሕጂ ኣነ ክሪኦ ከለኹ ንጸላኢ ዲሰፕሽን ወይ ድማ ኣንፈቱ ንምቕያር ተባሂሉ እቲ ድፋዕ ነዊሕ ሰሪሖም ጸኒሖምና። ዓሊ ብርሂም ሕጂ ናብዚ ድፋዕ እዚ ክኾልል ከሎ ምስ ረኣዮ እቲ ድፋዕ፣ ኣይደነው እቲ ድፋዕ ብግቡእ ዘይተሰርሐ ድዩ ብልክዕ ዋላስ ንጸላኢ ንምትላል ተገይሩ እዚ ድፋዕ ተሰሪሑ ዘሎ ቅቡል ስለ ዘይኮነ እዚ ድፋዕ እዚ ኣቐዲምኩም ስርሕዎ ግደፍዎ፣ ነዊሕ ተሰሪሑ ነይሩ። መታኾሲ ተሰሪሕሉ፣ ካናለ ተሰሪሕሉ፣ ሰፊሕ ቦታ ተሰሪሕሉ ነይሩ። ኩሉ ነይርዎ። እዚ ሕጂ እቲ ዝተሃደመ እውን ነይርዎ ገሊኡ። እዚ ግደፍዎ፣ እዚ ቀይርኩም ንቕድሚት ስደድዎ ኢልዎም። ሕጂ እቲ ብኡ ዝሰርሕ ስለ ዝነበረ ሰብ ናይ ግድን እዩ ሕማቕ ክስምዖ እዩ። ምክንያቱ ቀሊል ጉልበት ኣይኮነን። ጸላኢ ዓሊ ብርሂም ግን ንምንታይ ከምኡ ኢሉ እሱ ዝፈልጦ እዩ ማለት እዩ። ድሕሪኡ ኣይደንጎናን። ሕጂ ጸላኢ እንታይ እዩ ዝሓስብ ኣብዚ? መከላኸሊ ዕርድታትና ነደልድል ከም ዘለና፣ ኣብ ምክልኻል ከም ዘለና እዩ ዝሓስብ። ኣይደንጎየን ግን ናደው እዝ ድሕሪ ወርሒ ዘይኣክል ግዜ ዕለት 17 ንግንባር ናቕፋ ንምድምሳስ ናደኡ ዝተበጊሱ እዚ ምድምሳስ ስጉምቲ ተወሲዱሉ። ሕጂ ንጸላኢ ክሳብ ክንዲ ምንታይ ናይ ምትላል ስጉምቲ ይውሰድ ከም ዝነበረ ኣብቲ ግዜ እቲ ኣነ ክግምግሞ ይኽእል። በዚ መሰረት ሕጂ ናብቲ ዝበልካዮ ንክመጽእ እቲ መጥቃዕቲ ምስ ተጀመረ ኣዝዩ ደምሳሲ እዩ። ኣብ ውሽጢ ሰለስተ መዓልቲ ዕለት 17 ተጀሚሩ 18፣ 19 ብምሉእ እቲ ናደኡ እዚ ኣብ ውሽጢ ሰለስተ መዓልቲ ነበረ ክኸውን ከባቢ 20,000 እዚ ኩሉ ኣጽዋሩ እሞ ኸዓ ከርዲንካ ግንባር ምሉእ ከርዲንካ እዚ ስርሒት እዚ ክስራሕ ተኣምር እዩ። ግንባር ምሉእ ከርዲንካስ ኣብ ውሽጢ ሰለስተ መዓልቲ ከተሕቕቖ ኣጽዋሩ ብምሉእ ኣብ ትሕቲ ቁጽርካ። ህዝባዊ ግንባር ኣብቲ ግዜ እቲ ኣዝዩ ስትራቴጂካዊ ዝኾነ ኣጽዋር ብጀካ ነፈርቲ ካልእ ብምሉእ ኣጽዋር ዝለዓለ ስትራቴጂካዊ ኣጽዋር ንብሎ በዓል 130 BM ህዝባዊ ግንባር ንመጀመርታ ግዜ ዝማረኸሉ እዩ። ስለዚ ብተኮስትን ብተተኮስትን ልክዕ ማዕረ ጸላኢ ክዳረገሉ ዝኽእል ዓቕሚ ዝረኸበሉ እዩ ናይ ግንባር ናደው ማለት እዩ። እዚ እዋን እዚ ክንብሎ ንኽእል። እዚ ትብሎ ዘለኻ እዋን 17፣ 18፣ 19 ዝበልካዮ መጋቢት ናይ 88 እዩ። መጋቢት ናይ 88 ማለት ናደው እዚ ኣብዚአን እዩ ተወዲኡ። ቀጽል። ሕጂ 18 ህዝባዊ ግንባር ኣብቲ ዝለዓለ ብራኸ በጺሕሉ ዝነበረ እዋን ኢልካ። እዩ ማለት እዩ። ሕጂ 18 እቲ ናይ ዓዲ ሽሩም ዝተደምሰሰሉ እዩ። ኣብዚ ፍናን ናይ ዓሊ ብርሂም እንዲና ሕጂ ንጠቅስ። ፍናን ናይ ዓሊ ብርሂምን ብምሉእ እቲ ንኩሉ ከም ውክልና ጌርና ኩሉ እቲ ሰራዊት እውን ኣዝዩ ብምሉእ ኮንፊደንስ ብምሉእ ርእሰ ተኣማንነት እዩ ንናደው እዚ መጥቃዕቲ ኣትዩ። ልክዕ ከምቲ ርእሰ ተኣማንነት ዝገበሮ ከዓኒ ኣብ ውሽጢ ሰለስተ መዓልቲ ኣሕቂቕዎ። ሕጂ ብመስሓሊት ብ52 ነይሮም። መስሓሊትን ኣብ ክሳድ ናይ ጎቓይን ተዓጽዩ ነይሩ። ምኽንያቱ ነቲ ናይ መስሓሊት ብኸረን ዝመጽእ፣ እቲ ናይ ጎቓይ ከኣ ብኣፍዓበት ዝመጽእ ምእንቲ ክዓጹ ኣብዚ ሕጂ ጋብ ነይርዎ። ነዚ ዓጽዩ ሓኒቕዎ ነይሩ 52። 61 ከኣ መስመር ሒዙ እዩ ዝኸይድ ነይሩ። ኣብዚ ንዓዲ ሽሩም ዕለት 18 ክትውዳእ ተተዘናጒና እውን እቲኦም ኣብ ሓደጋ ስለ ዝኣትዉ ኣብዚ ሕጂ ምድንጓይ ይረአ ኣሎ እሞ እንታይ ንግበር ዝብል ዘረባታት እውን መጾ ነይሩ ዓሊ። ላላ በታ ዝተባህለና ዕለት ክንውዳእ ኢና። ስለዚ ሓንሳብ ጥራይ ንጸመም፣ ሓንሳብ ንጸመም እንዳበለ ዕለት 18 ናይ ምሸት ናይ ዓዲ ሽሩም ስርሒት ተገይሩ ማለት እዩ። ዓዲ ሽሩም ብምሉኡ እቲ ጸላኢ ታንክታቱ፣ BM-ኣቱ፣ ኣጽዋሩ ኩሉ ኣብኡ ተኸርዲኑ ተሪፉ እታ ታንክ ምስ ነደደት። ካብኡ ምስ ክንቅጽል ታንክታት ንሕና ኩሉ ክቕጽል ኣይከኣለን። ዕለት 19 ወጋሕታ ሽዑ ኣፍዓበት ትተሓዝ። ኣፍዓበት ቀጺልና 61 ን52 ክረድእ ክቕጽል እዩ ዘለዎ። 61 ብዘይ ትንፋስ ኣብ ኣፍዓበት ናይ ቁሩብ ምውዳባት ተገይሩ ሰቡ ጠራኒፉ ዕጥቁን ስንቁን ክማልእ ስለ ዘለዎ ካብቲ ናይ ጸላኢ ዝረኸቦ ዕጥቁ ስንቁ ኩሉ መሊኡ መሊኡ ሓንቲ ኤነትራ ካብ ጸላኢ ዝረኸባ ሒዙ መካይን ስለ ዘይሰገራ እሳ ዕጥቅን ስንቅን ብምሉእ ሒዛ ንቕድሚት ገጽና ናብ መስሓሊት ገጽና ቀጺልና። ዕለት 19 ኣብ መገዲ ውዒልና ናይ ምሸት ኢና ቀጺልና። ዕለት 19 ናይ ምሸት ጸላኢ ፋሕፋሕ ኢሉ ስለ ዝነበረ እቲ ፋሕፋሕ ዝበለ ጸላኢ ከዓኒ ኩሉ ነፍሰ ቅትለት ዝገብር እዩ ነይሩ። ኣብ ነፍሲ ወከፍ ስንጭሮ ቢም ዝብል ነፍሰ ቅትለት ዝገበረ ኣብ ነፍሲ ወከፍ ኮይኑ ብሬን ትኩሰልካ ገለ ንዕኡ ገዲፍና ግን ንሕና ትኽ ኢልና ሓሊፍና። ኣብኡ ምክንያቱ ሞራል ዘውደቐ ጸላኢ እዩ። ትኽ ኢልና ሓሊፍና ኣብ ክሳድ ናይ ቀልሃመት ምስ በጻሕና ግን ጸላኢ በዚሑና መሲልና ብጸልማት ክትቅጽል ከምኡ ኢሉ ፋሕፋሕ ኢሉ ከሎ ኣብ ክሳድ ቀልሃመት ተሓዲርና ማለት እዩ። ዓሊ ብርሂም ኣብኡ ምሳና ሓዲሩ ብምሉእና ኣብ ውሽጢ ኣይረኣናዮን ጸላኢ ብምሉእን ኣብኡ ፋሕፋሕ ኢሉ 130 ነይሩ፣ BM ነይሩ፣ ካልኦት መካይን ታንክታትን ነይረን። ንግሆ ትስእ ተበልካ ብምሉእ ዓዳይን ትሕቲ መካይንን ጸላኢ መሊኡ። ኩሉ ሰራዊት ጸላኢ ኣብኡ መሊኡ። በሉ በጋባብ ማርኹ። በጋባብ ማርኹ ነፍሲ ወከፍ ሰብ ነፍሲ ከይቀትል ምሩኽ ብግቡእ ሓዝዎ ተባሂሉ ብምሉእ ሰራዊት ሞራሉ ውዲቑ ስለ ዝነበረ እቲ ብኡ ዝነበረ ከም ዝማረኽ ተገይሩ ኣብኡ መእዘዚና ሽዑ ኣብ ክሳድ ናይ ቀልሃመት መእዘዚ ኣብኣ ሒዝና 20 ማለት እዩ። ዕለት 20 ኣብኡ ውዒልና እቲ ናህና ኣሃዱ ግን ክቕጽል ስለ ዘለዎ ጽርግያ ሒዙ ይቕጽል ቀሪም እንዳቐረመ እዩ ዝኸይድ ነይሩ። ስለዚ ከምቲ ዝድለ ሰጒሙ ናብቲ ናይ መስሓሊት ክበጽሕ ኣይከኣለን። ዕለት 20 ኣብ ምቕራም ውዒሉ። ዕለት 21 ንክፍለ ሰራዊት 52 ተኪእና። ምክንያቱ እሶም ተዋጢሮም ኣብ መጻብብ እዮም ነይሮም። ኣዝዩ ከቢድ ክሳራ እዮም ከፊሎም። ልክዕ እዩ፣ ከቢድ ዋጋ እዮም ከፊሎም። ዋላ ሰለስተ መዓልቲ ንጸላኢ ከርዲንካ ተኣምር እዩ። እዚ እዩ ነይሩ። ስለዚ ንሕና ዕለት 21 ተረኪብናዮ። ጸላኢ ኣብዚ ስንባደ ነይሩ። ምክንያቱ ትኽ ኢልና ንኸረን ንኸይንቕጽል ስንባደ ስለ ዝነበሮ ካብ ኩሉ ግንባራት እቲ ብዓቢኡ ኸዓ ናደው ስለ ተደምሰሶ ዓብዪ ክፋል ናይ ሓይሊ እዩ ተደምሲሱ ዘሎ። ነውጺ ነይርዎ። ነውጺ ነይርዎ። ስለዚ ካብ ሓልሓል ወሪዱ በዓል 18 ዋላ ካልእ ክፍለ ሰራዊታት ነቲ መንገዲ ንኽዓጹ ዘይተኣደነ ፈተነታት ኣካይዱ። ልክዕ ንሕና ድፋዕ ክንሕዝን ጸላኢ ከኣኒ ጸረ መጥቃዕቲ ናይ ምክልኻል መጥቃዕቲ ገይሩ ኣብታ ክሳድ መስሓሊት ቦታ ይሕዝ። ቦታ ይሕዝ እሞ እታ ቦታ እቲኣ ምስ ሓዛ ምክርኻር ኣጋ ምሸት እዩ ማለት ሒዝዋ። ሽዑ ግመ ኣሎ፣ ጸልማት እዩ። እታ ቦታ ሒዝዋ ሙሉእ ለይቲ ምክርኻር ትሓድር ዕለት 21 ምሸት። ኣብዚኣ ሕጂ ዓሊ ኣይቀሰነን። ኣይቀሰነን። ነታ ቦታ ግን ተሃላሊኹ እቲ ዝነበረ ኣሃዱ ተሃላሊኹ ነታ ቦታ ነታ ጸላኢ ዝሓዛ መሊስዋ ለይቲ። መሊስዋ ዓሊ እብርሂም ሕጂ ከይደቀሰ ሓዲሩ። እንታይ ኮይኑ? ከይደቀሰ። ምኽንያቱሲ እዛ ቦታ እዚኣ ንዓና ከተከላኸለና ኣይትኽእልን እያ። እታ ቦታ ኸኣ ክበጽሓ ኣለኒ። መብዛሕትኡ ኣዛዚ ናይ ህዝባዊ ግንባር ድሕሪት ኮይኑ ይኮነ ዘዋግእ። እንታይ ደኣ ኣብታ ድፋዕ ኣብታ ኲናት ክሪኣ ኣለዎ። ኣብ ቀረባ ርሕቀት። በቃ ክሪኣ ኣለዎ፣ ወረ ክረግጻ ኣለዎ። እንታይ እያ ተጋጥም ዘላ? ስለምንታይ ጸላኢ ዝሕዛ ዘሎ? ርእዩ ምስቶም ታሕተዎት እንታይ እያ ተጸግም ዘላ ርእዩ እቲ ስትራተጂ እዩ ዝሕንጽጽ። እዚ ባህሪ ናይ ህዝባዊ ግንባር መሪሕነት ሙሉእ ኣዛዚ እዩ። ካብ ታሕቲ ክሳብ ዝለዓለ። በዚኣ መሰረት እዚኣ ዓሊ ነታ ቦታ ንኽበጽሕ መደብ ነይርዎ። ምሸት ምስ ተታሕዘት ድሕሪኡ መጨረሽታ ኣብ ኣጋ ወጋሕታ ኣይደኖ ከባቢ ሰዓት 5 ይኸውን ሓንቲ መልእኽቲ ይህበኒ ንዓይ። እታ መልእኽቲ እንታይ እያ ትብል? እዚ ሒዝናዮ ዘለና ስትራተጂ ናብ ጠቕላላ ሓለቓ ስታፍ ወዲ ኤፍሬም ነይሩ፣ ናይቲ ግንባር እውን ነይሩ። ናብኦም ናይ ሓባር መልእኽቲ እዚኣ ሃቦም። እዚኣ ምስ ኣሕለፍካያ ግን ክንከይድ ኢና ናብ ድፋዕ ይብለኒ። እታ መልእኽቲ እንታይ ትብል? እዚ ሒዝናዮ ዘለና መከላኸሊ ቦታ ዘይምቹእ ስለ ዝኾነ፣ ብዙሕ እውን ከከላኸለና ስለ ዘይክእል፣ ክሳራ እውን ከብዝሓልና ስለ ዝኽእል፣ ናብታ ናይ 79 ምዝላቕ ሒዝናዮ ዝነበርና ናይ ገንፈሎም ቦታ ናብኡ ክንቅጽል ኣለና። ናብኡ ተቐጸልና ይሓይሽ ዝብል መልእኽቲ እዚኣ ኣሕልፋ። እዚኣ ምስ ኣሕለፍካያ ክንብገስ ኢና ብለኒ። የሕሊፈያ ይብሎ፣ ኣሕሊፈያ እኻ እታ መልእኽቲ። ሽዑ ሰዓት 6 7 ይኸውን። ብንጹር እቲ ሰዓቱ ከምዚኣ ክብለክን ግን ኣብቲ ወጋሕታ እዩ ማለት እዩ። ንበገስ ዝብል ክልተ መካይን ኣምሪሕና፣ ሓንቲ መኪና ክፍቲ ናይ ካብ ጸላኢ ተማረኸት እያ። ቶዮታ ናህና እውን ስለ ዝመጻና በአን ጌርና ናብ መስሓሊት ገጽና ንብገስ። ምስ ተበገስና ዳርጋ ረፊዱ እዩ። ኣብ መገዲ ክንብገስ ከለና ግመ እዩ ነይሩ። ግመ ነይሩ። እዚ ግመ እዚ ዳኸድና ከለና መጨረሽታ እቲ ግመ ይቕንጠጥ። ሽዑ ከዓኒ ዓዲ ሽሩም ተዓጽዩ ስለ ዝነበረ ታንክታት መዳፍዕ ናህና እውን ኣይሰገረን። ዓዲ ሽሩም ተዓጽዩ፣ ዋላ ክሳድ ጎቓይ እውን ተዓጽዩ ከስግር ኣይክእል ነይሩ። ሽዑ ግን ነተን ዝነበራ ተገሊሀን ከም ዝሓልፍ ኮይኑ ናህና መዳፍዕ ታንክታትና እውን ሓሊፈን ስለ ዝሓለፋ ጸላኢ ምእንቲ ከይድምሰስ ዓቢ ራዕዲ ሒዝዎ። ምክንያቱ ንኸረን ገጽና ከይንቐጽል። ስለዚ ልክዕ ወጋሕታ ከባቢ ሰዓት 7 ፈረቓን 8 ኸውን ነፈርቲ ክዝንብያ ጅምራ። እቲ ግመ ኸኣ ተቐንጢጡ። ዕለት ክንደይ እዚ? ዕለት 22። ዕለት 22 ከምዚ ኢልና ንክሳድ መስሓሊት እንዳኸድና ከለና እተን ነፈርቲ ምስ መጻ ወሪድና ብእግርና ክንቅጽል ንወርድ ካብተን መካይን። እተን መካይን መዐሸጊአን ሒዘን ንሕና ክንቅጽል ምስ ሓሰብና ልክዕ ነፈርቲ መጺአን ኣብቲ ዝነበርናዮ ኣብኡ ተረፍ መረፍ ናይ ጸላኢ እውን ነይረን። ዓሊ ብርሂም ዘለኹሞ እዩ። ዓሊ ብርሂም ዘለዎ፣ መዓውዝ ስኞራ ዘለዎ፣ ያዕቆብ ስለያ ወስኞራ ናይ መካናይዝድ፣ ንሕና ምልክት ዘለናዮ ማለት እዩ። ኣብኡ ወሪድና ክንቅጽል ምስ ሓሰብና ኣብኡ ኸኣ ተረፍ መረፍ ናይ ጸላኢ መካይን ታንክታት ስለ ዝነበራ ንዐአን ደልየን እተን ነፈርቲ ንዐን ክሃርማ ኢለን ትሒተን ክትኩሳ ጅምራ ኣብ ዝነበርና እዩ ዝዓልብ። ስለዚ ካብቲ ዝንኸዱ በዓል ዓሊ ብርሂም ቅድሜና ስለ ዝነበሩ ያዕቆብ ሽዑ እንታይ ይብሎም፣ በዛ ዘለኹማ መገዲ ታንክታትን ገለን ስለ ዘለዋ በዚኣ ትክውል ኢልና በዚኣ ጌርና ተደየብና ትሓይሽ፣ ንዑ ናባና ይብሎም። ሽዑ ይምለሱ። ተመሊሶም ክመጹ ከለዉ ልክዕ ንሕና መሪሕናዮም እንደገና። ተገምጢልና ንሕና መሪሕናዮም እንዳኸድና ከለና ንሓንቲ ስንጭሮ ካብቲ ጽርግያ ከባቢ 150 200 ሜትሮ ክኸውን ርሕቕ ምስ በልና እንደገና ቅያር ነፈርቲ ይመጻ። እተን ነፈርቲ ካብ ላዕሊ ንርእየን ኔርና። ንርእየን ኔርና እተን ነፈርቲ። መጺአን ሕጂ ላዕሊ ኮይነን ታርጌት ከማን ኣይኮነን። ንዓና ርኤናና ክኾና ከላ ኣይረኣያናን ነተን መካይንና። ግን ብልክዕ ንዓና ርኤን ኣይመስለንን። ኣብቲ ግዜ ኣይኮናን ከማን። ላዕሊ ኮይነን ፈኔን ንገድፎ። ፈለለለል እንዳለ ርእዮ ኣለኹ። ፈለለል እንዳለ ክመጽእ ከሎ። ርእዮ ኣለና መጺኡ ልክዕ ኣብ ድሕሬና ዓልብ። ኣብ ድሕሬና ምስ ዓለበ እሱ ክፍንጀርን ሓንቲ ካዝና ናይ ሽጉጥ ልክ ኣብታ ቅድሜና መጺኣ ጭል ትብል። ካበይ ዝመጸት እያ እዚኣ? ሰንቢድና። ጥራሕ ናይ ሽጉጥ ምስ ረኣና ሰንቢድና። ሽዑ ምሳይ ነይሩ ተሸመ ዝብልዎ ናይ ያዕቆብ ምልክት፣ ንሱ ጳውሎስ ቅልሓ ናይ ሽጉጥ፣ እዚ ካዝና ናይ ሽጉጥ መጽያ። እዋ፣ ኣብዚ ኣላ ይብለኒ። እንታይ ኢኻ ትብል ዘለኻ እታ? ይብሎ። ነለት ኣብዚ መጺኣ ኣላ። ይብለኒ ንስንብድ። ቁሊሕ ተበልና ድሕሬና፣ ልክዕ ኣብዞም ሓለፍትና ኣብ ማእከሎም፣ እታ ቡምባ ትዓልብ። ንሶም ደሮንኦም ክነግፉ፣ ገሊኦም ከኣኒ እቲ ቃጸሎ ናፓል እዩ ነይሩ። እቲ ቃጸሎ ንሪኦ። ባእ፣ ተሃሪሞም ኢልና ግምጥል ኢልና ተተመለስና፣ ኣብቲ ማእከል ቃጸሎ ሓደ ሰብ ክነድድ ንሪኦ። ኣብቲ ማእከል፣ ልክዕ ኣብ ማእከላይ እዩ ዝነድድ ዘሎ። ከነለልዮ ኣይከኣልናን። ምኽንያቱ ሓሪር እዩ። ሓሪር እዩ፣ ብህይወት ኣሎ፣ ፈላኽላኽ ክብል ኣሎ። ግን እቲ ምንዳድ ግን ኣብቲ ማእከል እዩ ዘሎ እሱ። ኣቲና፣ ዳጉየና ኣቲና ኣብቲ ማእከል ሓፍ ተበልና ዓሊ ብርሂም። ዓሊ ብርሂም ጸናሕና። ሓፍ ኣቢልና ክንሕዞ ኣይንኽእል ኢና፣ ሓቒፍና ኣብ ነብስና ጎቲትና ካብኡ ኣውጺናዮ። ኣውጺና ካብቲ ዝነዶ ዝነበረ ድሕሪኡ መትሓዚ ስለ ዘይነበሮ ናብተን መካይን ክንወስዶ ሕክምና ረድኤት ምእንቲ ክንገብረሉ ንሓደ ካባና መን እዩ ኣይዝክሮን፣ ኮቦርታ ካብተን መካይን መዐሸጊ ኢልና ንገብረለን ኔርና፣ ምእንቲ እቲ ቤትሮኦም ከየንጸባርቕ። እታ ኮቦርታ ኣምጻያ ንብሎ፣ ናይ ሙሴ ተኸስተ መኪና ኔራ ምሳና። ዳጉየ እታ ኮቦርታ የምጽልና፣ ኣብታ ኮቦርታ ጌርና ናብ ጽርግያ ንወስዶ ንዓልም ማለት እዩ። ንጽርግያ እንዳወሰድናዮ ከለና ሽዑ እዛረብ ነይሩ፣ ግን ደም ከማን ኣይወጸን እቲ ነብሱ። ምኽንያቱ ሓሪር እዩ። ዝሓረረ ነብሲ ደም ኣይወጽን እዩ። ጥራይ ጫዕጫዕ እዩ ዝብል ነይሩ። ብምሉኡ እቲ ጨጉሩ ሓሪር እዩ። ገለ ኣካላቱ እውን ተሰይሩ እዩ። ስለዚ እታ መልሓሱ ግን እዛረብ ነይሩ። ሽዑ ንዓና እቲ ደብዳብ መልሓሱ ዝዛረብ ነይሩ ኢልካ፣ ሜጀር ጳውሎስ፣ ካብቲ ዝብሎ ዝነበረ እንታይ ትዝክር እስከ? ካብቲ ዝብሎ ዝነበረ እንታይ እዩ? ንሕና ሕጂ እቲ ደብዳብ ቀጻሊ ስለ ዝነበረ፣ ነፈርቲ ናይ ጸላኢ ቀጻሊ መመጺአን ድብድባ ነይረን። ስለዚ ከይትልከሙ፣ ንዓይ ኣጸግዑኒ፣ ኣብ ጸግዒ ኣጸግዑኒ፣ ንስኻትኩም ግን ኣብ መኸወሊ ቦታታት ኪዱ፣ ከይትልከሙ። ንዓይ ግደፉኒ፣ ግደፉኒ ንዓይ፣ ከይትልከሙ ይብለና ነይሩ። ነዚ ዝኸውን ሓይሊ ኣይነበሮን፣ ግን ኣውጽኦ ነይሩ እቲ ሓይሊ። ውሽጡ ዋላ ኢንፊጅን ክትገብረሉ ይትኽእል፣ ከተሕክሞ ይትኽእል፣ ዋላ ሓንቲ ሽዑ ሓኪም ካብ እንዳ መካናይዝድ ኣብ ጥቓና ስለ ዝነበሩ እንዳ መካናይዝድ ሓደ ሓኪም ዳጉየ መጺና። ወስኘራ ሰብ ልኢኹ ኣብዚ ጸዊዕና ሓደ ሓኪም መጺና። ዋላ ሓንቲ መትሓዚ ክረኽበሉ ኣይከኣለን፣ ክሕክሞ ኣይከኣለን፣ ኢንፊጅን ከማን ክገብረሉ ኣይከኣለን። ስለዚ እታ ሓንቲ ምርጫ ዝነበረት ኣብ መኪና ጽዒንካ ንሕክምና ምስዳድ ጥራይ። ኣብ ዝለዓለ ሕክምና። ሽዑ ነታ መኪና እዮብ ሃብተጽዮን ዘለዎ፣ እቲ ኣውቲስታ ናህና ሙሴ ዘለዎ፣ ካልእ እውን ሓኪምና እንዳ መካናይዝድ ሽሙ ብልክዕ ኣይዝክሮን ዘለዎ ናብኡ ጽዒኖሞ ናብ ተኣሽሙ ይኸዱ ማለት እዩ። ንሕክምና ይኸዱ። ዋላ እቲ ደብዳብ ይምጻእ ትኽእልኩም ንሕክምና ትብጽሕዎ ተባሂሎም ንሶም ሒዞሞ ይኸዱ። ኣብዚኣ ኩነታት እዚኣ ከምዚኣ ኣጋጢማና። እዚኣ ነይራ። ዕለት ክንደይ ነይራ? ኣበይ ቦታ ነይራ እዚኣ? ዕለት 22 ከባቢ ሰዓት 9:30 10 ትኸውን እያ ማለት እዩ። ንግሆ ዋላ ምሸት? ናይ ንግሆ። ናይ ንግሆ ኣብ ከባቢ ካብ ጎቓይ ሕልፍ፣ ካብ ቀልሃመት ሕልፍ ምስ በልና ኣብ መንጎ መሳልሒትን ቀልሃመትን ዘሎ ቦታ ዓዳያት ዘለዎ ኣብቲ ጎቦ ጽግዕ ኢልና ኣብዚኣ እያ ነይራ። ሕጂ በዚኣ መሰረት እዚኣ ዓሊ ብርሂም ኣብዛ ግዜ እዚኣ ከቢድ ተሃሪሙ፣ ንሕና ልኢኽናዮ እንታይ ኮይኑ ግን ኣይፈለጥናን። ድሕሪኡ ተኽለ ማንጁስ ይጽውዖ። ተኽለ ማንጁስ እታ ቦታ ናቱ ሒዙ ተኪኡ ክቕጽላ ይመጽእ። ብሓንሳብ ተተሓሒዝና ተመሊስና ከም ዝሓሰብናዮ ነታ ቦታ ክንሪኣ ኣይከኣልናን። ብዝኾነ ግን እቲ መልእኽቲ ዝኸይድ እዩ። ትድፋዕ ዝነበረ ኣሃዱናና እውን ኩሉ ይሪኦ ነይሩ። እቲ ዘጋጥመና ዝነበረ ነይሩ። ካብኡ እውን ረዳት ሰዲዶምልና፣ ሓካይም ሰባት እውን ሰዲዶምልና። ግን ዋላ ሓንቲ ክግበር ዝከኣል ኣይነበረን። ተመሊስና ተረኣናዮም፣ ነቶም ዝወሰድዎ ተረኣና፣ እንታይ ኣጋጢምዎ ተበልና፣ ዓሊ ተሰዊኡ ይብሉና ማለት እዩ። ኩልና ሕማቕ ሰዊዕና፣ ኩልና ደኒንና፣ ብውሽጥና ነቢዕና። ምክንያቱ ሓደ ጅግና፣ ሓደ ዓርሓ ክስዋኣካ፣ እቲ ዘይተጋግየ ኣብታ መዓልቲ እቲኣ ብርቱዕ ውግእ ኣይነበረን። እታ ናይ ዝነበረት ናይ ለይቲ ውግእ ጠጠው ኢላ ነይራ። ኣብታ መዓልቲ እቲኣ ካብ ክፍለ ሰራዊት 61 ዓሊ ብርሂም ጥራይ እውን ተሰዊኡ ክኸውን ይኽእል እዩ። እቲ ዘይተጋግየ ዓሊ ብርሂም ጥራይ ተሰዊኡና ሸዓ። እዚኣ ኩነታት እዚኣ ከምዚ ኣጋጢማና። ካብዚ ቀጺሉ እታ ክብላ ዝኽእል እንታይ እዩ? ዓሊ ብርሂም ዋላ ብህይወት እንተተፈለየና፣ እቲ ንሱ ዝሰዶ መልእኽቲ መልሲ ከይረኸበ ከሎ እዩ ተሰዊኡና ዓሊ ብርሂም። እንታይ ዓይነት መልእኽቲ ነይሩ? እታ መልእኽቲ እታ፣ እዛ ቦታ እዚኣ ኣይተከላኸለናን እያ፣ እዛ ቦታ እዚኣ ኣይትቕጽለናን እያ፣ ስለዚ ንገንፈሎም ንኺድ ዝተባህለት፣ እሱ ድሕሪ መስዋእቱ እቲ ናቱ መደብ ነይሩ ክኸውን ይኽእል፣ እቲ ናቱ መልእኽቲ እውን ኣብቲ ሓሳብ ስለ ዝተሳነየ ወይ ከዓ ብኡ በቲ ርእይቶ ናቱ እውን ርዒሞም ክኾኑ ይኽእሉ እቶም ሓለፍትና። ነታ ናይ ገንፈሎም መጥቃዕቲ ዕለት 28 እቲ ትፍጸም እሞ ልክዕ ኣብታ ገንፈሎም ዝበላ ንዓርፍ። መንፈሶም ናይ በዓል ዓሊ ሽዑ ነይሩ፣ ብግብሪ ከኣ ሰሪሑ። ክሳብ ሕጂ እውን መንፈሶም ኩሉ ናቶም፣ እቲ ሞራሎም፣ ኩሉ እቲ ዝንኦም ኣብ ምሳና ኣሎ፣ ኣብ ህይወትና ኣሎ ማለት እዩ። ስለዚ ዘይርስዑ ኣዝዮም ዓበይቲ ኣብነታውያን ጅግና መራሒ እዩ ነይሩ ዓሊ ብርሂም። ናይ እታ እዋን እቲኣ ነፋሪት ብሕማቕ ምስ ሃረመቶ ንጅግና ዓሊ ብርሂም ናብ ሕክምና ኣፋኒኹሞ። ናብ ማእከላይ ሕክምና በጺሑ ድዩ ወይ ኣብ መገዲ ይስዋእ ዘሎ? ንተኸታተልትና ግልጺ መታን ክኸውን። ኣብ ማእከላይ ሕክምና ኣይበጽሐን። ኣብቲ ከባቢ ናይ ቦጠሎኒ ድዮም ናይ ብርጌድ ናይ መካናይዝ ነይሮም። መጀመርታ ናብኦም እዩ ክበጽሕ ነይርዎ። ሕጂ ኣብቲ ከባቢ ስለ ዝነበሩ ናብኦም ከማን ዝበጽሐ ኣይመስለንን፣ ኣይበጽሐን። ኣብ ሕክምና ከይበጽሐ ከሎ ኣብ መገዲ እዩ ዝዓርፎም። ኣብ መገዲ እዩ ዝዓርፎም። እቲ ሕክምና ርሕቕ ቁሩብ ፍንትት ኢሉ ነይሩ። ናብኡ ገጹ እዩ ዝኸይድ ነይሩ እቲ ኣውቲስታ። ዋላ እዛ ተደብደቦም ከማን፣ ምኽንያቱ ሲ፣ ንመስዋእቲ ድሕር ዝብል ተጋዳላይ የለን። ኩሎም እቶም ኣውቲስታ፣ እቶም ምስኡ ዝተላእኹ ብምልኦም መስዋእቲ፣ እቲ መጓእቲ ንዓሊ ብርሂም ከመይ ጌርና ነድሕኖ? ኩሉ ሰብ ነንሕዱ ብጻይነት ስለ ዝነበረ ንኸድሕን ሰባት፣ ንሰባት ከድሕን ኢሉ ዝስዋእ እዩ ነይሩ ማለት እዩ። ስለዚ ዋላ እተን ነፈርቲ ደድሕሪኦም ተዘንበያ፣ እሶም ዕጅብ ከይበሎም ቀጺሎም ናብቲ ዝብጻሕ ከብጽሑ እዮም ደልዮም። ግን ዓሊ ብርሂም ተኾሊፍዎም፣ ተኾሊፍዎም ተሰዊዎም። ሽዑ ከማን ካብቲ ዕላሎም ዝሰማዕክዎ፣ ነቲ ሬሳ ናቱስ ጸላኢ ከይፈልጥ እሞ ሞራል ከይረክብ ኢሎም ነቲ ሬሳ ናቱ እውን፣ ካብቲ መስመር ናይ መገዲ ወጺኦም ኣብ ስንጭሮ ዓዳይ በየናይ ንኸውሎ፣ ዓሊ ብርሂምሲ ዋላ ኣሰሩ ከማን ክርከብ የብሉን፣ ጸላእሲ ብዛዕባኡ ክስማዕ የብሉን፣ ብምስጢር ክተሓዝ ኣለዎ። ምኽንያቱ ሞራል ጸላኢ ምእንቲ ክብ ከይብል ተባሂሉ ኣብ ስንጭሮታት ኣትዮም እዮም ቀቢሮሞ ማለት እዩ። ኣባላትኩም? እቶም ኣባላትና፣ እቶም ዝኸዱ ምስኡ። ካብቶም ዝቐበሩ ትዝክር ዶ ትኽእል ሜጀር ጳውሎስ? እወ። በዓል መን ዝክር? ሓደ እዮብ ሃብተጽዮን እዩ። እንታይ ነይሩ ሽዑ እዮብ ሃብተጽዮን? እዮብ ሃብተጽዮን ኣባል ሃንደሳ እዩ። እዮብ ሃብተጽዮን ንባዕሉ ሲ፣ ስንኩል እዩ። እግሩ ከማን ስንካለ ነይርዎ። እግሩ ዳተሰንከለ ግን ንድሕሪት ኣይከይድን ኢሉ ካብቶም ምሳና ደድሕሬና ዝኸይድ ዝነበረ እዩ። ስለዚ እዮብ ሃብተጽዮን እውን ካብቶም ሓደ ዝቐበረ እዩ። ሙሴ ተኸሰ እውን ተዘይተጋግየ ምስኡ ዝነበረ እዩ። ኣውቲስታ እዩ። ካልኦት፣ እቶም ሓኪም ነይሩ ናይ እንዳ መካናይዝድ፣ እዚኦም እዝክር ብቐረባ። ካልኦት እውን ዝረሳዕክዎም ክህልዉ ይኽእሉ፣ ግን እዚኦም እዝክሮም። ተኸታተልቲ AMN፣ ከምዚ ትከታተልዎ ዘለኹም እቲ ዕላል ገና ቀጻሊ እዩ። ሜጀር ጳውሎስ እዩ ምሳና ዘሎ፣ ምስ ዓሊ ብርሂም፣ ካብቶም ሲነር ቀዳሞት ኦፕሬተራት ዝነበረ ወይ ምልክት ብልሙድ ኣብ ህዝባዊ ግንባር ብምልክት ዝፍለጥ ናይ ዓሊ ብርሂም ምልክት ዝነበረ እዩ ሜጀር ጳውሎስ። ገና ዕላልና ክዓሙቕ እዩ። ናብ ጳውሎስ መልሰኩም ኣለኹ ተኸታተልቲ AMN። ሜጀር ጳውሎስ፣ ከም ዝፍለጥ ብዙሓት ሰባት እውን ከም ዝጠቕስዎ፣ ዓሊ ብርሂም ምስ ተሃርመ፣ ሕጂ እውን ጠቒስካ ባዕልኻ እውን፣ ካብቶም ቀዳሞት ዝሓቆፍካዮ ንስኻ ኢኻ። ብውዑይ ስለ ዝሓቆፍካዮ እውን እቲ ኣካላቱ፣ ወዲ ሰብ እውን ብባህራዊ ዘይታዊ ነገር ስለ ዘሎ፣ ስብሓዊ ነገር ስለ ዘሎ፣ እቲ ኩሉ ስብሒ ነቲ ምሳኻ ዝነበረ ሚልያኖ ኣዝዩ መልሓጥሓጥ ከም ዘበሎ፣ ኣዝዩ ከም ዝጸያየቖ፣ ንምንቅስቃስ እውን ኣሸጊርካ ከም ዝነበረ ገለ፣ ድሕሪኡ እውን ቀልጢፍካ ከም ዝቐየርካዮ፣ ናይ ሓደ ጅግና፣ ከምዚ ዓይነት ስብሓዊ ክስታይ ከምኡ ክገብረካ እንከሎ ዝነበረ ስምዒት እስከ ሎም ምልስ ኢልካ፣ ከመይ ትጠቕሰሎም ተኸታተልቲ AMN፣ ብፍላይ ነቲ ሓድሽ ወለዶ እውን እናሓሰብካ? እወ፣ ኣብቲ ግዜ እቲ፣ ከመይ ድሕን ዓሊ እምበር ከመይ ይጽየቕ ኣነ ኣይኮነን ንሓስብ። እንታይ ተጸይቕካ ከማን ኣይርድኣንን እዩ። ሓቒፍና ኣብ ነብስና ዳርጋ ተጠምጢምና ኢና ኣውጺእናዮ። ኣነ ጥራይ ዘይኮነስ ምስ ብጾተይ ኮይንና ማለት ምስቶም ምሳይ ዝነበሩ። ምስ ኣውጻእናዮ ድሕሪኡ ኣይተፈለጠናን። ምክንያቱ ብዛዕባኡ ጥራይ ኢና ንሓስብ ነርና። ድሕሪኡ ከድና መስዩ ኣብ ቦታና ከድና ዛቱ ብዛዕባ ክዳነይ ከማን ኣይሓሰብኩን። ድሕሪኡ ንጽባሒቱ ተራእኹ ኣብ እቲ መንጸፍና እቲ ኩሉ ንፈልጦ ኢና። ኩሉ ነብሰይ ደሮና ሰትይዎ፣ ሓመድ ሰትዩ። ተራእኹ ክሓጽቦ ተፈቲነ ሓጺበዮ። ምስ ሓጸብክዎ እንደገና ተኸዲነዮ። ምክንያቱ ቅያር ኣይነበረና ኣብ ኩነታት ስለ ዝነበረ። ምስ ተኸደንክዎ እንደገና ጌና እቲ ናይቲ ስብሓዊ ተኣሽሙ ጌና እቲ ቅብኣቱ ኣብ ነፍሰይ ኣሎ ማለት እዩ። ሕጂ እቲ ስዉእ ጅግና ሓቒፈ ምውጻይ ኣነ ክብሪ ስምዓኒ፣ ሓበን ስምዓኒ። ድሕሪኡ ግን እቲ ክዳነይ ክቕጽሎ ስለ ዘይከኣልኩ ካብቶም ብጾተይ፣ ኩሎም ብዝሃቡኒ ለቓቒበ እቲ ክዳውንተይ፣ ደርብየ ካልእ ክዳን ናይ ጸላኢ እውን ስለ ዝነበረና ከምኡ ቀይረ እቲ ክዳውንተይ ከዓ ደርብየዮ። እዚኣ እያ ነይራ። ድሕሪ ክንደይ ቀይርካያ እዛ ሚላኖ እዚኣ? ሽዑ ድሕሪ ኣብ ሳልስቱ ማለት እዩ። ኣብ ሳልስቱ ማለት እዩ። ምክንያቱ ብዛዕባ ነብስና ከማን ሽዑ ሓሰብና፣ ነብስና ከማን ጸሊእና። ምክንያቱ ሓደ ነፍቅሮ፣ ነኽብሮ፣ ኣብነታዊ ጅግና ዝኾነ፣ መስዋእቲ ናቱ ርኢኻ ብዛዕባ ነብስኻ ክትሓስብ ኣይትሓስቦን ከማን። እዛቱ ምግቢ ከማን በሊዕና ዲና ኣይበላዕናን ኣይዝከረንን እዩ። እንኳይ ዶ ብዛዕባ ክዳና ክንሓስብሲ ብዛዕባ ምግብና ከማን ኣይሓሰብናን። ምክንያቱ እቲ ኣእምሮና እቲ ሕልናና ብምሉኡ ከቢድ ሓዘን ተሰሚዑና። ግን ሰውራ ክቕጽል ኣለዎ፣ እቲ ቃልሲ ክቕጽል ኣለዎ፣ ክንቅጽል ኣለና። ስለዚ ንሱ ውሒጥና ኣሰሩ ክንቅጽል መብጽዓ ኣቲና ማለት እዩ። ስለዚ እቲ መስመር ሒዝዎ ዝነበረ እቲ ናቱ ዕላማ እሶም ዘጽንሑልና ንክንቅጽል ከኣኒ ክሳብ ሕጂ ኣብ መብጽዓና ረጊጽና ንኸይድ ኣለና። ካብቶም ሽዑ ኣብኣ ዝነበርኩም ዓሊ ብርሂም ክህረም ከሎ ምስኡ ዝነበርኩም፣ ሜጀር ጳውሎስ ባዕልኻ ኣለኻ፣ ያዕቆብ ነይሩ ኢልካዮ። ያዕቆብ ስዉእ ያዕቆብ እዩ። ያዕቆብ። ካልኦት ከ በዓል መን ነይሮም ኣብታ ህሞት እቲኣ? የማነ ሰራዊትና ነይሩ ምሳና፣ ሙሴ ኣውቲስታ፣ ሙሴ ተኸስተ ዝክሮ፣ ተሸመ ናይ ኦፕሬተር ናይ ያዕቆብ ዝነበረ ይዝክር፣ ኣውቲስታ ናህና ሙሴ፣ ካልኦት እውን ተዘይተጋግየ ቁሩብ ረሲዐዮም ኣለኹ። ናይ ባዕሉ ስኞራ ኦፕሬተራት እውን ነይሮም። ሕጂ ብልክዕ በዓል መን ነይሮም ነዊሕ እቲ ግዜ ቁሩብ ክዝክሮም ኣይክእልን። እወ። ሕጂ ኣብዚ ክርሳዕ ዘይግብኦ ዓሊ ብብጾቱ ፍቱው፣ ብብጾቱ ህቡብ፣ ንጸላኢ ከኣኒ ስምብራት ዝገደፈሉ ራዕዲ ነይሩ። ንጸላኢ ሰለሎ ዘእተወሉ እዩ ነይሩ። ሕጂ ካብቲ ዝዝክሮ፣ ድሕሪ መስመር ከለና ኣብቲ ዝግበር ዝነበረ ስርሒታት ዶኮሜንታት ናይ ጸላኢ ርከብ ነይሩ። ኣብቲ ዶኮሜንታት ናይ ጸላኢ ናይ መልእኽታት ክትሪኦ ከለኻ፣ እቲ መልእኽታት ኣብኡ ስደድ ዝነበረ፣ I don't know፣ ብናይ ጸላኢ ኣገላልጻ እንታይ ዝብል፣ ሓደ ብዓሳውርታ ዝምራሕ ኣሃዱ መጺኡ ኣሎ። ብዓሳውርታ ማለት ብሳሆ ዓሊ ብርሂም ዝምራሕ ኣሃዱ መጺኡ ኣሎ። ኣዝዩ ጨካን ዘይምሕር ኣሃዱ እዩ። ስለዚ በየን ኣጥቅዕ መዓስ ኣጥቅዕ ስለ ዘይፍለጥ ኩሉ ኣብ ዘለዎ ኣብ ዝለዓለ ተጠንቀቕ ክኸውን ኣለዎ ኢሉ መልእኽታት ጸንሓና ነይሩ። ኣብ ሰነዳት ናይ ጸላኢ ዝተረኽበ እዩ። ኣብ ድሕሪ ናጽነት ተረኽበ ድዩ? ላላ፣ ሽዑ ኣብቲ ንዋግኣሉ ዝነበርና ዘማረኩሞ። ኣብቲ 87 ድሕሪ መስመር ኣብቲ ናይ ጸላኢ ሰነዳት ዝርከብ ዝነበረ ናይ ኦፕሬተራት መልእኽቲ ከምኡ ዝብል ሰነዳት ኢና ንረክብ ነርና። ሕጂ ብሓፈሻ ዓሊ ብርሂም ከም መራሒ፣ እቲ ተጋዳላይ መጺኡ ዝነበረ ኣብኡ ስርሒት ዝገብር ዝነበረ ከኣኒ ከም ተዋጋኢ ኣዝዩ ንጸላኢ ኣዝዩ ራዕድን ሽበራን ናይ ሞራል መንፈሱ ውድቀት ዘሕደረሉ እዩ ግዜ እዩ ነይሩ ክንብል ንኽእል ማለት እዩ። ዋላ ደሓር እውን ኣብ ሓደ ናይ ተዘይተጋግየ ኣብ ናይ ፍጻሜታት ድዩ ዋላ ዳሕራይ ወፂኣ ነይራ፣ ኣብኡ ዝተማረኸ ጸላኢ ነይሩ። ኣብ ናደው እዚ ዝተማረኸ፣ ምስ ተማረኸ እቲ ናይ ጸላኢ ካብቶም ብዝለዓለ ናይ ጠለፋ ዝተማህሩ እዩ። ናይ RDF ሰራሕተኛ ናይ RDF እዩ ነይሩ። ናይ RDF ወታደር ጸላኢ ናይ RDF ኣብ ሶቪየት ኣብ ገለ ከይዱ ተማሂሩ ዝመጸ እዩ። እንታይ ትፈልጥ ወይ ድማ እንታይ ምበልካ ምስ በልዎ፣ ኣነ ንመራሕቲ ናይ ህዝባዊ ግንባር ካብቶም ዝከታተሉ ዝነበርኩ እየ። ብፍላይ ከዓ ነቶም ላዕለዎት መራሕቲ ነቶም ኦፐሬተራቶም ብመራኸቢታቶም ገይረ ኣበይ ኣለዉ፣ መን ኣበይ ኣሎ ኩሉ ፈልጦ ነይረ። ብፍላይ ከዓ ንዓሊ ብርሂም ዝከታተሉ ዝነበርኩ እየ። ስለዚ ንዓሊ ብርሂም ተተራኸቡንስ ኣነ ከም ሰብ እንታይ እዩ ጸላኢ እንታይ ጥምቶ ነይሩ፣ ብኸመይ ይሪኦ ነይሩ ምገለጽኩሉ ኢሉ እውን ኣብቲ መጽሔት ወፂኡ ኣሎ። ስለዚ እታ መጽሔት ብልክዕ ቁጽራ እኳ ተዘይፈለጥኳ ማዕረ ከምዚ ጸላእሲ ብፍሉይ ኣተኩሮ እዩ ዝከታተሎ ነይሩ። ስለዚ እቲ ናይ ጠለፋ ሰራሕተኛ ናይ RDF ማለት ሲ ሬንጅ ፋይንደር ንብሎ፣ ናይ ሲግናል ፋይንደር ዝነበረ ጸላኢ እውን ቀሊል ኣድህቦ ኣይኮነን ኣብ ዓሊ ብርሂም ነይርዎ። ቀሊል ስምብራት ኣይኮነ። ዋላ እኳ ንኩሎም መራሕትና ብኸምኡ ዝሪኦም እንተዝኾነ ንዓሊ ብርሂም ዝነበሮ ምክትታል ከዓኒ ብዝለዓለ ደረጃ ከም ዝነበረ ክግለጽ ይከኣል። እዚ ከምዚ ዝበለ ምሩኽ ወተሃደር ክዛረብ ከሎ፣ ነዚ ቃላት እዚ ከውጽእ ከሎ፣ ዓሊ ብርሂም ብህይወት ነይሩ ዶ? ተሰዊኡ። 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 ምስ ተሰውአ፣ እቶም መካናይዝድ እዮም ከማን ማሪኾሞ ሽዑ ተዘይተጋግየ ንዕኡ። ኦሬዲ ዓሊ ብርሂም ግን ሽዑ ተሰዊኡ ኣሎ። ዕለት 22 ናደው ምስ ወዳእና ሲ ናይ ሳልስቲ እያ ዕምሪ ናይ ዓሊ ብርሂም ኮይና። ናደው ወዲእና ዓሊ ብርሂም ከዓኒ ልክዕ መስራቲ ግንባር ናቕፋ እዩ ዓሊ ብርሂም፣ ኣርሓ ግንባር ናቕፋ እዩ ዓሊ ብርሂም። ግንባር ናቕፋ ብግቡእ ተኸላኺሉ፣ ብግቡእ ኣሃዱ ኣወሃሂዱ፣ ነቲ ግንባር ኣወሃሂዱ ዝሰርሐ ቅያ ዝሰርሐ ሰብ እዩ። ልክዕ ናደው እዚ ምስ ወድአ ከዓኒ I hope, I don't know፣ እቲ ግንባር ናቕፋ ኣምኪኑ ወዲኡ ግቡእ ፈጺሙ። ልክዕ ምስ ናደው ንሱ ከዓ ግቡእ ፈጺሙ። ስለዚ ዓሊ ብርሂም ምስ ግንባር ናቕፋ ምስ ናደው ኣዝዩ ምትእስሳር ታሪኻዊ ሰብ ጅግና ሓርበኛ እዩ ማለት እዩ። ዝገርም እዩ ሜጀር ጳውሎስ። እስከ ኣብ ነጥብኻ ዓሊ እብርሂም እቲ ኩሉ ዓወታት ሓሊፍኩሞ ኢኹም መጺኹም ዘለኹም። ኣፍዓበት ተታሒዛ ኣላ፣ ዓዲ ሽሩም እውን ተደምሲሱ ኣሎ። ኣብ ሓንቲ ነጥቢ ግን ክሓተካ፣ ምምራኽ ናይቶም ሰለስተ ሰቤታውያን ምሩኻት ከ ፈሊጡ ድዩ ተሰዊኡ? ሰሚዕዎ ነይሩ ዶ ነቲ ምምራኾም? እወ፣ ሰሚዕዎ። ኣፍዓበት ምስ ኣተና፣ ድሕሪ ንሕና ክንቅጽል ስለ ዘለና፣ እቶም ናህና፣ ሰለስተ ሶቭየታውያን እውን ማሪኽና ኣለና ይብሉና። በሉ፣ ሓዝዎም፣ ኣረክብዎም። መን እዩ ዝማርኾም ዘሎ ንዖም? እተን ሓይልታት ማሪኽኖም። እተን ሓይልታት ኣብኡ ዝነበራ ማሪኽና ዝብል መልእኽቲ ሂበናና ሽዑ፣ ናይ ቃል መልእኽቲ እዩ። ሶቭየታውያን ማሪኽና ኣለና። ምምራኽ ማእለያ ኣይነበሮን። ማእለያ ዘይብሉ መኮንን፣ ማእለያ ዘይብሉ ኣጽዋር እዩ። እቲ ፍሉይ ነገር ግን በብግዜኡ ንማረኹ ስለ ዝነበሩ፣ እቶም ኣማኸርቲ ሶቭየታውያን ሰለስተ ተማሪኾም። ፍሉይ ይገብሮ። እሱ ፍሉይ ይገብሮ። እንታይ እዩ መዓርጎም፣ እንታይ እዩ መዝነቶም ኣይፈለጥን። ምኽንያቱ ኣድህቦ ናይ ዓሊ እብርሂም ናይ 61 ከዓ ብሓፈሻ ናብቲ ግንባር ነቲ 52 ኣብ ወጥሪ ዝነበረ ኣብ ሰለስተ መዓልቲ ንጸላኢ ሓኒቑ ሒዙ ዝነበረ ንዑ ናብ ምርዳእ ስለ ዝነበረ ነቶም ሶቭየታውያን ከይረኸበ ተኺልና ንቐጽል ተባሂሉ ኢና ቀጺልና። ስለዚ እቲ ዜና ሰሚዕዎ እዩ። እቲ ዓወትሲ ሰሚዕዎ እዩ። ኩሉ ዓወት ሰሚዕዎ፣ ብዓይኑ ርእይዎ፣ ኩሉ ነገር ገይሩ እዩ ማለት እዩ። ናብኡ እዚ ከም ዘብቅዐ፣ ከም ዝተወደአ ኩሉ ርእይዎ እዩ ሓሊፉ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሜጀር ጳውሎስ፣ ከም ዝጠቕሶ ዘለኻ ጅግና ስዉእ ዓሊ እብርሂም ኣብ ረፋድ 22 እንድያ። ኣብ ዕለት 22 ከም ዝሓለፈ ኢኻ ሓቢርካና እሞ፣ እስከ ኣብተን ናይ ሽዑ ንግሆ ዝነበራ እዋናት ካብቲ ዘዕልሎ ዝነበረ ወይ ካብቲ ዘሕልፎ ዝነበረ መልእኽትታት ክዝክር ተኽኢልካ፣ እስከ ቁሩብ ንተኸታተልቲ EMN ገለ ክትብለና። ሓደ ረዚን ታሪኽ ኢና ነዕልል ዘለና። እወ፣ ብልክዕ። ሕጂ እቲ ዘሕልፎ ዝነበረ መልእኽቲ፣ ዋላ ናባና እውን ዘሕለፎ፣ ኣብ ህዝባዊ ግንባር እቲ ኣዛዚ ዝበሃል ናብቲ ድፋዕ ከይዱ ረጊጹ እዩ መደባቱ ዝሰርዕ። እዚኣ ጥራይ እያ ማለት እታ መልእኽቲ። ስለዚ እታ ጸላኢ ክተኾሰላ ነታ ቦታ ሒዙ ከም መንጠሪ ባይታ ወይ ድማ ንሕና ንኸይንቕጽል ንኸረንቅጽና ዝተሃላለኻ ዝነበረ ንዓኣ ኣብ ኣካል በጺሑ ብዛዕባ መደብ ከውጽእ፣ እታ ኣተሓሕዛ ከመይ ትቕየር፣ ከመይ ትተሓዝ፣ ከመይ ከ ንቐጻሊ ንቕጽል፣ ነታ ዝሃባ መልእኽቲ ብኸመይ ክትትግበር ትኽእል እንኮላይ ከጽንዕ ኢሉ እዩ ተበጊሱ። ስለዚ ኩሉ ኣእምሮ፣ ኩሉ ኣድህቡ እታ ዝሓደረኣ፣ ክተኾሳ ዝሓደራ ጸላኢ ከመይ ጌርና ንዓኣ ረጊጽና፣ ርኢና፣ ብግብሪ መጽናዕቲ ጌርና ንዝቕጽል መንጠሪ ባይታ ወይ ድማ ነቲ ዝቕጽል ስርሒት ከመይ ገይሩ መጽናዕቲ ይገብር ኢሉ እዩ። ሕጂ ንናይ ስለያ ያዕቆብ ዝነበረ ናይ መካናይዝድ እውን ኩሉ ተዋሃሂዱ ስለ ዝሰርሕ ነዚኦም ጠርኒፉ እዩ ተበጊሱ። እዚኦም ጠርኒፉ ተበጊሱ ነቲ ዕላምኡ ንኸተግብር፣ ነቲ ዝመጽእ ዘሎ መደባት ንኽሕንጽጽ ኢሉ እዩ ተበጊሱ። ስለዚ ካብዚ ትመሃሮ ሓደ ረዚን ተኣሽሙ ናይ ህዝባዊ ግንባር መሪሕነት ማለት ናይ ህዝባዊ ግንባር ኣዘዝቲ ማለት ኩሉ እቲ ሕማቕን ጽቡቕን ናይቲ ሰራዊት ተኻፈልቲ እዮም። ከምዚ ስለ ዝኾነ ከኣኒ ንመስዋእቲ ንነብሱ ነቲ ኣብኡ ዝሓደረ ጅግና ክዋጋእ ዝሓደረ ንዕኡ ብኸመይ መገዲ ኣብ ውሑስ ቦታ የብጽሖ ኢሉ ንመስዋእቲ ነቲ ሕሰም ነቲ ኩሉ ሽግር ንኽካፈሎን ንዕኡ ሪኡ ከኣኒ ውሳኔታት ንኽሕልፍ ኢሉ ተበጊሱ። ስለዚ ካብዚ ትመሃሮ ታሪኽ ደኣ እሞ መሊኡ፣ መሊኡ እምበር። እወ፣ ኣብነታዊ ሓላፊ ማለት እዩ። እዚ ኣብ ኩሉ ናይ ህዝባዊ ግንባር፣ ከም ዝበልኩ፣ ካብ ዝተሓተ ክሳብ ዝለዓለ ዘሎ ሓላፊ፣ ኩሉ ነገር እንዳተዋስአ ዝኸይድ፣ ኩሉ ነገር ሕማቕን ጽቡቕን ኣብቲ ቅድመ ግንባር ኮይኑ ተሰሊፉ ዝሰርሕ እዩ። ስለዚ እዚ ኢና ክንመሃር ንኽእል ካብ ዓሊ እብርሂም። ዝኸበርኩም ተኸታተልቲ EMN፣ ከም ትከታተልዎ ዘለኹም ዕላልና ምስ ሜጀር ጳውሎስ ክብረኣብ ዝካየድ ዘሎ ዕላል እዩ። ኦፕሬተር ናይ ዓሊ እብርሂም ካብ ዝነበሩ፣ ኣብቲ ናይ መወዳእታ እዋን መስዋእቲ ድማ ብኣካል ብቐረባ ርሕቀት ምስ ዓሊ እብርሂም ዝነበረ እዩ። ናይ ውዕላኣዊ ታሪኽ እዩ ድማ ዘዕለና ዘሎ። ስለዚ ሕጂ እውን ናብኡ ክመልሰኩም። ሜጀር ጳውሎስ፣ ኣብታ እዋን እቲኣ ብዙሓት ኣባላት ነይርኩም፣ ከም ዝጠቐስካዮ፣ ኣስማቶም እውን ጠቒስካዮ። ካባኹም ከ ክንደይ ኣለዉ? ካብቶም ሽዑ ኣብታ እዋን መስዋእቲ ምስ ዓሊ እብርሂም ዝነበርኩም፣ ክንደይ ኣለኹም፣ ክንደይ ከተስውኡ እዮም? ካባኹም። እወ። ሕጂ ዳርጋ መብዛሕትኦም እኮ ኣለዉ። ካባና ተሰወአ ያዕቆብ ናይ ስለያ ሓላፊ ዝነበረ፣ ድሓር ድሕሪ ናጽነት ተሰዊኡ፣ ድሓር ኣብ ሓይሊ ባሕሪ ከም ናይ ስለያ ጠርናፊ ናይ ሓይሊ ባሕሪ ነይሩ። ድሕሪ ናጽነት ብመስዋእቲ ተፈሊና፣ ኣሰር ናይቶም ኣያታትና፣ ኣሰር ናይቶም ጀጋኑ ስዒቡ ብኽብሪ ተሰዊኡ። እቶም ካልኦት ግን ብህይወት ኣለና። ብህይወት ሃሊና ከኣኒ ነዞም ናይ ጀጋኑ ንሶም ዘይገደፍዎ ቃል፣ ናቶም ቃል፣ ናቶም ኣፍ ኮይንና ክንዛረብ ብምብቃዕና ብጣዕሚ ክብሪ ይስምዓና ማለት እዩ። ምክንያቱ እቶም ብኣርኣያ ብኣብነት እዮም ሓሊፎም እምበር ዝገደፍዎ ቃል የለን። ክሳብ ሕጂ እዞም ጀጋኑ እዚኦም ኣብ ዝኾነ ነገር ኣይንረኽቦምን ኢና፣ ምክንያቱ ዝተሰነደ ነገር የለን። ንሕና ግን ነዞም ውዕሎ ናይዞም ጀጋኑ እዚኦም ንኽንትርኽ፣ እቲ ውዕሎ ብግብሪ ዝወዓልናዮ፣ እቲ ሓቅታት ከዓ ክንገልጽ ብምብቃዕና፣ ነዚ ታሪኽ እዚ ከዓኒ ነቲ ዘሎ ወለዶ ከነመሓላልፍ ብምብቃዕና ከዓኒ ዓብዪ ክብረት ይስምዓና። ኣብዚ ክጠቕሶ ዝደሊ እንታይ እዩ? ዓሊ ብርሂም ክቡር ኣብነታዊ ሓላፊ እዩ። ምክንያቱ እንታይ እዩ ናይ ዓሊ ብርሂም ካብቲ ፍሉይ ባህርታትን ክብርታትን፣ ዋላ ካብ መብዛሕትኡ ሰብ እንተሃለወ፣ ካብቲ ኣብነት ክሳብ ሕጂ እውን ምሳና ዘሎ፣ ዓሊ ብርሂም ጽን ኢሉ ሰማዒ እዩ። ካብ ዝተሓተ ክሳብ ዝኾነ ዝመጾ ንዝኾነ ከኣ ጽን ኢሉ ዝሰምዕ፣ ሽግራት ተልዩ ሽግራት ንኽፈትሕ ጽን ኢሉ ሰማዒ እዩ። ሰሚዑ ከኣኒ ፈታሒ ሽግር እዩ። ምቕሉል ኣቦ እዩ ማለት እዩ። ስለዚ በዓል ዓሊ ብርሂም ኣዝዮም ኣብነታውያን፣ ምስቲ ሓላፍነቶም ቀሊል ሓላፍነት ኣይኮነን። ኣብቲ ግዜ እቲ ኣባል ማእከላይ ሽማግለ እዩ። ኣብቲ ግዜ እቲ ኣባል ኣዛዚ ናይ ክፍለ ሰራዊት እዩ። እቲ ስርሖም፣ እቲ ጸቕጢ ናይ ስራሕ ከቢድ እዩ። ምስዚ ኩሉ ጸቕጥታት ግን ንዝኾነ ሽግራት ንምስማዕን ጽን ኢልካ ሰሚዕካ ነቲ ዘሎ ሽግራት ግብራዊ ስጉምቲ፣ ግብራዊ መፍትሒ ንኽወስድ ድሕር ዘይብል ሓላፊ ኣብነታዊ እዩ። ስለዚ እዚ ኢና ንምሃር። እዚ ከዓኒ ኣብ ነብስና ኣሎ፣ ኣብ መንፈስና ኣሎ። ምስቶም መሳርሕትና ከዓኒ ብኸምኡ መሰረት ንኽንሰርሕ ንኽንከይድ ከዓኒ ኣብነት ናቶም፣ ኣሰር ናቶም እንዳተኸተልና ኢና ንኸይድ። ስለዚ እዚ ኣርኣያ እዚ ዓሊ ብርሂም ክንብል ከለና ቀሊል ነገር ኣይኮነን። መራሒ ውግእ እዩ፣ መራሒ ስትራተጂ እዩ፣ መራሒ ፍቕሪ እዩ። ፍቕሪ ጥራይ ዘይኮነ ከዓኒ ኣብነታዊ ማለት እዩ። ምቕሉል ኣብነታዊ ፈታሒ ሽግር እዩ። ስለዚ እዚ ናቶም መንፈስ ኣብ ህይወትና፣ ኣብ መንፈስና ኣሎ። ኣብቲ ሰራዊትና ክሳብ ሕጂ ዘሎ እውን እዚ መንፈስ እዚ እዩ ኸዓ ዘኺዶ ዘሎ። ሓይሊ ኮይኑ፣ ክብሪ ኮይኑ ንኹሉ ዘኺደና ዘሎ ኸዓ እዚ ዝና በዓል ዓሊ ብርሂም እዩ። ዝኸበርኩም ተኸታተልቲ EMN፣ መለለይ ተጋዳላይ ህዝባዊ ግንባር ብኣብነት ምምራሕ፣ ብብጻይነት ምምራሕ፣ መለለይ ህዝባዊ ግንባር ብተወሳኺ እውን ቃል ብተግባር እዩ። ከምዚ ሜጀር ጳውሎስ ዝገልጸልና ዘሎ ዝገርም ፍጻሜታት ናይ ታሪኽ እዩ። ሕጂ እውን ናብ ጳውሎስ ክመልሰኩም። ሜጀር ጳውሎስ፣ ኣብቲ ዓንተወይ ዝጠቐስካያ ነጥቢ እንታይ ነይራ? ኣብቲ ናይ መወዳእታ ሕልፈት፣ ኣብቲ ናይ መወዳእታ እዋን መስዋእቲ ናይ ጅግና ዓሊ ብርሂም፣ ኣካላቱ ተቓጺሉ እዩ፣ ጸጉሩ እውን ተቓጺሉ፣ ኣካላቱ እውን መልሓጥሓጥ ኢሉ እዩ። ኣብ ከምዚ ህሞት እናሃለወ ግን ቃላት የውጽእ ነይሩ። ሃገራዊ ስንቂ ዘስንቕ ቃላት የውጽእ ነይሩ ጅግና ዓሊ ብርሂም። ኣብ ከምዚ ህሞት ከምዚ ዓይነት ቃላት ዝዛረብ ጅግና ብመንፈስ ሕልናኻ ሎሚ እናኽዝክሮ፣ ነቲ ናይ ሽዑ ጽንዓት ናይ ዓሊ ብርሂም ብኸመይ ኢኻ ትገልጾ? ከምኡ ኢሉ እናሃለወ ከምኡ ዓይነት ቃላት ክዛረብ እንከሎሲ ብኸመይ ትገልጸሉ ንተኸታተልቲ EMN? እዚ ናይ ዓሊ ብርሂም ጽንዓት ቃላት ናይ ዓሊ ብርሂም ጥራይ ኣይኮነን። ኩሉ ተጋዳላይ ኣብ ኣፍ ሞት መስዋእቲ ከሎ ኢንፊጅን ከይተረፈ፣ ኣብ ገለ ሕክምናታት ኢንፊጅን ከይተረፈሲ ነቶም ኣዝዮም ከቢድ መውጋእቲ ዘለዎም ቀዳምነት እንዳተዋህበ ከሎ፣ እታ ኢንፊጅን ካብ ንዓይ ንብጻይ ነቲ ድሕኖ፣ ኣነ ኣብ መስዋእቲ እየ ዘለኹ፣ እታ ኢንፊጅን ንዑ ትኹንካ ዝበሃለሉ ግዜ ሓሊፉ እዩ። ኣብ መስዋእቲ ኣብ ኣፍ ደገ ሞት ከለዉ ዓወት ንሓፋሽ እንዳበሉ ነቲ መስዋእቲ ብጸጋ ተቐበሎ ነይሩ። እዚ ካብቲ ንመስዋእቲ ኩሉ ሰብ ድሉው እዩ ነይሩ ማለት እዩ። መስዋእቲ ማለት ክብሪ እዩ። ንመስዋእቲ ምቅድዳም እዩ። እዚ ነብስኻ ጸሊእካ ኣይኮነን እቲ መስዋእቲ። ብዘይ መስዋእቲ ሃገር ከም ዘይትመጽእ ስለ ዝፈለጠ እዩ። ስለዚ መስዋእቲ ዋላ ኣብ ኣፍ ደገ ሞት፣ ኣብ ኣፍ ደገ መቃብር ከሎ ሰብ ብክብሪ እዩ ዝቕበሎ። ምክንያቱ ንኽስዋእ ነብሱ ቀቢጹ፣ ምክንያቱ ብናቱ መስዋእቲ ነታ ሃገር ክብሪ፣ ነታ ሃገር ናጻ ንምውጻእ፣ ኤርትራ ትበሃል ሃገር ከም ዝፈጥር፣ ኤርትራ ትበሃል ሃገር ከም ዝምስርት ኣሚኑ ዝኸደ እዩ። ስለዚ ታሪኽ ክሰርሕ እምበሪ ንነብሱ ክነብር ኢሉ ዝሰርሐ ሰብ የለን። ዓሊ ብርሂም ካልእ ካብኦም ሓደ እዩ። ስለዚ ኣብታ ኣፍ ደገ ሞት ናይታ ህይወቱ እውን ዘጸናንዕ ቃላትን ናይ ክብርን ናይ ጅግንነት ቃላት እንዳሃበ እዩ። እዚ ከዓኒ ብዓሊ ኢብራሂም ተጀመረ ኣይኮነን፣ ብኡ ተወደአ እውን ኣይኮነን። እቶም ዝሓለፉ ቅድሚኡ ከምኡ እንዳበለ እዮም ኣሕሊፎም። ዓሊ ከምኡ ቀጺልዎ፣ ስቲል ክሳብ ሕጂ እውን ከምኡ ኢና ንርኢ ዘለና ማለት እዩ። ንመስዋእቲ ትቀዳደም፣ መስዋእትኻ ንምውሓድ፣ ንመስዋእቲ ትቀዳደም፣ ሃገርካ ንምውሓስ። ሃገር ክትህሉ መስዋእቲ ክኽፈል ኣለዎ። ስለዚ መስዋእቲ ቀሊል ክብሪ ኣይኮነን ዘለዎ ኣብ ኤርትራ። ኤርትራን ናይ መስዋእቲ ታሪኽ እዩ። እዚ እዩ ማለት እቲ ታሪኽና ብሓጺሩ ክብሎ ዝደሊ። ንስኻ ኣብታ እዋን እቲኣ ኦፕሬተር ናይ ዓሊ ብርሂም ነርካ። መራሕ መኪናኹም ከ፣ መራሕ መኪና ናይ ዓሊ ብርሂም ከ መን ነይሩ? ሙሴ ተኸስተ ነይሩ እታ ግዜ እቲኣ። ሙሴ ተኸስተ። ሙሴ ተኸስተ፣ ኩሩምብሪ፣ ጨዓይ፣ ገሬ ንብሎ፣ እዚኦም እዮም ነይሮም ኣውቲስታ፣ እቶም ናይ ማእከልነት ክፍለ ሰራዊት። ኩሎም ኣብ ዝተላእክዎ ጠኒኖ እዮም ዝኸዱ። ዋላ ፈንጂ ኣሎ ተባህለ ድሕሪ መስመር ሕጂ ፈንጂታት ዘጋጥም ነይሩ። ግን ነቲ ፈንጂታት ብኸመይ መገዲ ካብ ሓንሳብ ካብ ጽርግያ ወጺኦም ይኸዱ፣ ሓንሳብ ንመስዋእቲ ኩሉ ሰብ ድሉው እዩ ነይሩ። ኣውቲስታ በሎ፣ ኦፕሬተር በሎ፣ ተዋጋኢ በሎ፣ ኩሉ ኣብታ ዝተዋህቦ ዕማም ብተወፋይነት ዝሰርሕ፣ ነታ ክብሪ፣ ነታ ባንዴራ፣ ነታ ሃገር ኢሉ ዝውፈ እምበር፣ ነብሱ ኢሉ ንነብሰ ፍትወት ዝሰርሕ ሰብ ኣይነበረን። እሱ ስለ ዝኾነ ከዓኒ፣ እታ ሃገር ብግቡእ መጽያ። እታ ሃገርና ካብ መጨረሻ ጩራ ናጽነት ዘይረኣየላ ዝነበረ መድረኽ ሓሊፉ፣ ኤርትራ ከም ሃገር፣ ኤርትራ ተኾሊዓ፣ ስቲል እውን ሕጂ ታሪኻ እንዳተኾልዐ ይነብር ኣሎ። ብኸመይ ይኹላዕ ኣሎ ተልካ ከዓኒ፣ ንመስዋእቲ ኩሉ ሰብ ድሉው ስለ ዘሎ። ብመስዋእትና ድልውነትና ከዓኒ፣ ነቲ ታሪኽን ነቲ ዝናን ናይ ዝሓለፉ ጀጋኑ እንዳዓቀብና፣ ሃገርና እውን ንዕቅብ ኣለና። እዚ እዩ እቲ ታሪኽ ናይ ኤርትራ። ስለዚ ካብ ወለዶ ናብ ወለዶ እናተተኻኸ ዝኸይድ ዘሎ ዝና ክብሪ እዩ። ክብሪ ኤርትራ ኸኣ ብመስዋእቲ በቶም ጀጋኑ ብኦም ክብራ ዳለበሰት ዝናኣ ዳደመቐ ዝኸይድ እምበር ዳሃሰሰ ዝኸይድ ኣይኮነን። መራሕ መኪና ናይ ጅግና ስዉእ ዓሊ ብርሂም ዝነበረ ሙሴ ተኸስተ ኣብዚ ሕጂ እዋን ኣበይ ኣሎ ክኸውን? ኣሎ፣ ኣሎ፣ ብህይወት ኣሎ። ኣቦ ስድራ ኮይኑ፣ ብቆልዑ ኮይኑ ብህይወት ኣሎ። ሙሴ ኩሎም በዓል ጨዓይ ካብቶም ብመስዋእቲ ዝተኸፈሉ፣ ዝተሰውኡና እዩ። ጨዓይ ኣውቲስታ፣ ደሓር ኣብ መካናይዝ ኮይኑ ታንኪ ሒዙ፣ እዚ ናይ እግሪ መኸል ኣብኡ ዝተሰወ እዩ። እግሪ መኸል ድዩ ዋላ ድሕሪኡ ብመስዋእቲ ተፈልዩና እዩ። እቶም ካልኦት ግን ዳርጋ መብዛሕትኦም ኣለዉ፣ ኣብ ናቶም ስራሕ ተመዲቦም ኣብ መስመሮም ብጽንዓት ብጅግንነት ዝተዋህቦም ስራሕ ይሰርሑ ኣለዉ። እቶም መሳርዕ ኣለዉ፣ ኩልና ኣብኡ ኣለና። ንሃገር ንኤርትራ ከኣ ኩሉ ነገር ንክንገብር ከኣኒ ድሉው እዩ ኩሉ ሰብ፣ ከምኡ እዩ ዘሎ። ዝኸበርኩም ተኸታተልቲ ኤኤምኤን፣ ሓንቲ ነገር ተረዲእኩም ኣለኹ፣ ኣብ ርእስኹም ኣብ ልብኹም ዘላ፣ ጅግና ስዉእ ዓሊ ብርሂም ኣብ ማሕበራዊ ህይወት ከመይ ይኸውን? ውላድ ኣትሪፉ ዶ ኸውን? ኣብ ናይ ፍቕራዊ ጉዕዞ፣ ኣብ ናይ መጻምድቲ፣ በቲ ናይ ሜዳ ንቡር ኩነታት መዛምዲ ነይራቶ ዶ ትኸውን? ውላድ ከትሪፉ ዶ ይኸውን ትብሉና ኣለኹም። ብቐጥታ ንዓ ዝምልስ ምሳና ኣሎ ጳውሎስ፣ ከም ትከታተልዎ ዘለኹም። ሜጀር ጳውሎስ፣ ናባኻ እያ እታ ሕቶ። ስዉእ ጅግና ዓሊ ብርሂም በቲ ንስኻ ትፈልጦ ኩርናዕ ኣብቲ ሜዳ ክሳብ ሜዳ ዝነበሩ ምሳኻ ተዛሚዱ ነይሩ ዶ? ውላድ ከትሪፉ ሓሊፉ ዶ ኸውን? እወ፣ ዓሊ ብርሂም ኣብ ሜዳ ከለና መዛምድቲ ነይራቶ። ደሓር ኣብ ዳድጓና ነይራ። እያ ሌተናል ኮረኔል እያ ዘይተጋጌ። ደሓር ድሕሪ ናጽነት መስዋእቲ ተፈልያ። ኣብ ሜዳ ከለና ግን ዓሊ ብርሂም ውላድ ኣይነበሮን። ውላድ ዓሊ ብርሂም እንታይ እዩ እንተልና፣ ውላድ ዓሊ ብርሂም ታሪኽ እዩ። ውላድ ዓሊ ብርሂም ተጋዳላይ እዩ። ውላድ ዓሊ ብርሂም ኤርትራ እያ ማለት እዩ። ክሳብታ ኣብ ሜዳ ዝነበረ ኣነ በዚኣ እፈልጥ፣ ክሳብዛ ሕጂ እዚኣ ብልክዕ ውላድ ወሊዱ ክሰምዕ ወይ ድማ ክርኢ ደስ ዝብለኒ ብዝኾነ ነገር ተልዩ፣ ክሳብዛ ሰዓት እዚኣ ኣነ ዝፈልጦ ግን ውላድ ኣይነበሮን። ውላዱ ግን እታ ባንዴራ፣ እታ ሃገር፣ እቲ ኩሉ ኣሰሩ ሒዙ ዝኸይድ ዘሎ እሱ እዩ እቲ ውላድ ናይ ዓሊ ብርሂም። ንዓሊ ብርሂም እስከ ካብቲ ኩሉ ፍሉይ መለልያቱ፣ መለልዩ ብሓጺርን ገላጽን ቃላት ግለጾ ተትበሃል ብኸመይ ምገለጽካሉ? ብፍላይ ነዚ ሓድሽ ወለዶ። ዓሊ ብርሂም ተዋሳኣይ እዩ። ተዋሳኣይ እዩ ማለት ኣብ ኩሉ ንጥፈታት ተዋሳኣይ እዩ። ዓሊ ብርሂም ስነ ጥበብ እዩ። ዓሊ ብርሂም ባህሊ እዩ። ዓሊ ብርሂም ስፖርት እዩ። ዓሊ ብርሂም ኣብነታዊ እዩ። ዓሊ ብርሂም ምቕሉል እዩ። ዓሊ ብርሂም ጅግና እዩ። እዚ ኩሉ ክብርታት ናይ ተጋዳላይ ኣብ ዓሊ ብርሂም ትረኽቦ። ስለዚ ኣብቲ ስፖርት ንጥፈታት ኣብ ኩሉ ዝሳተፍ፣ ኣብቲ ተዘይተጋገየ ኣብ 51 እውን ኣብ ናይ ብርጌድ ካብቶም ስፖርታውያን ተጻወታይ እዩ ነይሩ። ደሓር ንሕና እውን ኣብቲ ንገብሮ፣ ነንሕድና ንገብሮ ግጥማት እውን ምሳና ተዋሳኣይ፣ ምሳና ዝጻወት ነይሩ። ኣብቲ ንገብሮ ምዝንጋዕ ምሳና ዝዘናጋዕ፣ ምሳና ዝጻወት፣ ኣብቲ ባህላዊ ንጥፈታት ኩሉ ይከታተል፣ መደባት ብግቡእ ሕንጽጽ፣ ብግቡእ ይከታተል፣ ዝሓንጸጾ መደብን ንኽትግበር ብግቡእ ዝጽዕር፣ ኣብ መፈጸምቱ ከኣኒ እንታይ ተገይሩሎ ፎሎ ኣፕ ዝገብር እዩ። ኣብ ድፋዕ በሎ፣ ኣብ መደባት ናይ ፖለቲካ በሎ፣ ኣብ ንጥፈታት፣ ማሕበራዊ ንጥፈታት፣ ኣብ ስፖርት፣ ኣብ ኲናት፣ ኣብ ኩሉ ኣብ ቅድመ ግንባር ተሰሊፉ ዝሰርሕ ውፉይ ኣብነታዊ ብጻይ እዩ። ክሳብ ሕጂ ኸኣ ኣሰሮም ኣሎ። ዋላ ብህይወት ተተፈለይና፣ ስውኣትና ኩሉ ሻዕ ነበርቲ ህያው እዮም። ህያው እዮም። ህያው ናይ ኤርትራ፣ ህያው ናይ ባንዴራ፣ ህያው ናይ ህዝቢ ኤርትራ እዩ ማለት እዩ። ህዝቢ ኤርትራ ኸኣ ኩሉ ሻዕ ኣብ ትንፋሱ፣ ኣብ ድቃሱ፣ ኣብ ሕልሙ፣ ኣብ ኩሉ ስውኣት ኣብ ጎኑ እዮም። ክብሪ ናይ ስውኣት እዩ ኸኣ ነዚ ኩሉ ነገር ዝዕቅበና ስለ ዘሎ፣ ስለዚ ዓሊ ኢብራሂም ኩሉ ነገር እዩ። ኩሉ ነገር መለለይ ናይ ተጋዳላይ፣ መለለይ ናይ ኤርትራዊ ዘለዎ ክቡር ጅግና ሓርበኛ ሰብ እዩ ማለት እዩ። ብኸምዚ ኢለ ክገልጾ እኽእል ዓሊ ኢብራሂም። ኣብታ ሽዑ ምስ ተሰውአ ሜጀር ጳውሎስ፣ ተኽለ ማንጁስ መጺኡና ኢልካ፣ ድሕሪ ክንደይ ደቃይቕ መጺኡ፣ ተኪእዎ ነቲ ናይ ስራሕ ቦታ፣ ምስቲ ጽንኩር ናይ ኲናት ሃዋህው ኢኹም ዘለኹም እሞ፣ ድሕሪ ክንደይ እዋናት ይኾን እቲ ምትኽኻእ ተገይሩ ሽዑ ኣብቲ ርሱን ህሞት? ህዝባዊ ግንባር እቲ ዓቢ ዝድነቕ ነገሩ ስጡም እዩ። ኣካይዱ ስጡም እዩ። ክፍተት ዝበሃል ኣይገድፍን እዩ። ኩሉ ነገር መን እንታይ ትክእ ኩሉ ፍሉጥ እዩ። ኣይ ኣብታ ግዜ እቲኣ ከም ዝከረኒ ካብ ሰዓት ከማን ኣይትኾንና። ክሳብ ንዑ ንዓሊ ነብል ተዘይኮይኑ ክሳብ ኣብ ኖርማል ንምለስ ሽዑ ብትልዕሌና ነይሩ፣ ከታተሉና ነይሮም ንሶም። ኣብታ ግዜ እቲኣ ብመልእኽቲ ተኸታቲልና ይወርድ። ወሪዱ ነታ ኩነታት ምስ ፈለጠ ነታ ናይ ዓሊ ኢብራሂም ቦታ ተኪኡ ናይ ሰዓት ከማን ኣይትኸውን እያ። እታ ጋፕ ኣብኣ ከሎ ተኪኡ ልክዕ እቲ ዝነበረ መስርሕ፣ እቲ ዝነበረ ህሞት፣ እቲ ኣሃዱ ብስጡም ሓላፊ ከም ዝጎደሎ ከማን ኣይመስልን። ሓላፊ እቲ ጉድለት ክፍተት ከይተረኽበ እቲ ኣሃዱ ስርሑ ከም ዝቕጽል እዩ ኮይኑ። ዛቱ እቲ ሰብ ዓሊ ኢብራሂም ከም ዘሎ እምበር ከም ተሰውአ ከማን ኣይፈልጥን እዩ። መስዋእቲ ናይ ዓሊ ኢብራሂም ብወግዒ ዝተገልጸ ኣብ ኣኼባ ማእከላይ ሽማግለ ኣብ ድሕሪ ናደው ተዘይተጋግየ ብ 89 ዝተገብረ ኣብቲ ናይ ኣኼባ ናይ ማእከላይ ሽማግለ ሽዑ ብወግዒ ዓሊ ኢብራሂም ከም ተሰውአ መተካእታ ናቱ ንኽግበር ብወግዒ ተገልጸ። ሽዑ እዩ ኸኣ መስዋእቲ ፈሊጡ ኩሉ ሰብ። ክሳብታ ግዜ እቲኣ ግን ኣበይ ኣሎ ዓሊ ኢብራሂም፣ ብስራሕ ድዩ ተላኢኹ፣ ኣበይ ከይዱ፣ ምስጢራውነት እቲ ዓቢ ሕላገት ናይ ህዝባዊ ግንባር እዩ። ዋላ እቶም መስዋእቲ ናይ ዓሊ ኢብራሂም ንፈልጥ እውን ብዛዕባ ዓሊ ሓንቲ ተንከስ ኢልና ክነውጽእ ኣይከኣልናን። ክነውጽእ ከማን ሕልናና ከማን ኣየፍቅዶን እዩ። ምስጢራውነት እዩ ማለት እዩ። ስለዚ እቲ ዝቐበረ፣ እቲ ዝረኣየ፣ እቲ ኩሉ ዝገበረ ብምስጢር ኣብ ነብሱ እዩ ሒዝዎ ዝሕቆን ነይሩ። ክሳብ ብወግዒ ዝንገር ዋላ ሓደ ሰብ ዝፈልጥ ምስጢር ናይ ዓሊ ኢብራሂም የለን። እቶም ዝረኣና፣ እቶም ዝሰማዕና፣ እቶም ዝቐበሩ፣ እሶም ጥራይ ዝፈልጥ፣ ካልእ ዝፈልጥ ሰብ የለን። ዝምልከቶ ኣካል ከኣ መጨረሻ ብወግዒ ክሳብ ዝንገር ዳርጋ ናይ ዓመትን ፈረቓን ዝኣክልሲ ምስጢር ናይ ዓሊ ኢብራሂም ኣይተፈልጠን ከም ተሰውአ። ጸላኢ እውን ኣይፈለጠን። ምስጢራውነት ከኣ እቲ ዝለዓለ መለለይ ህዝባዊ ግንባር ዝነበረ ኣብቲ እዋን እቲ። ዋላ እቲ ኣደ ኣሃዱ ትበሃል 61፣ እቲ ናይ እቲ ዝነበረ ሓይልታት ናይ 61 ብልክዕ ኣይፈለጦን ናይ መስዋእቲ ጅግና ዓሊ ኢብራሂም ማለት እዩ። ብልክዕ ኣይፈለጦን። ዓሊ ኢብራሂም ከም ተሰውአ ደሓር እዩ ዝፈልጥ። ተዘዋዊሩ ኣሎ ጥራይ ይብል ኣሎ። በቃ፣ ኣብ ካልእ ከይዱ ኣሎ፣ ብስራሕ ከይዱ ኣሎ፣ ገለ ጥራይ ዝፈልጥ። ሕጂ እቲ ስራሕ ከም ዘለዎ እዩ ቀጺሉ። ዓሊ ኢብራሂም ናበይ ከም ዝኸደ ኣይፈለጥን እዩ። ብወግዒ ህዝባዊ ግንባር ኣብ ኣኼባ ናይ ማእከላይ ሽማግለ ጥራይ ኣፍሊጡ። እዚ ኸኣ ዓቢ መለለይ ናይ ህዝባዊ ግንባር ምስጢራውነት እዩ። ምስጢር ዝትፈልጣ ንዓኻ ጥራይ እያ። ቃል ኣፍላም እያ። እታ ዝሰምዖት ዝሰማዕካዮ ላም ኣይትዛረብን እያ። ልክዕ ኣፍላም እዩ ማለት እዩ። ናይ ተጋዳላይ ኣፍ ኣፍላም እዩ። እቲ ካልእ ጭርቃን፣ እቲ ካልእ ማለት ተዘይኮይኑ፣ ካልእ እቲ ምስጢር ዝወጽእ ነገር የለን። ዝሰማዕካዮ ዝረኣኻዮ ኩሉ ኣብ ውሽጥኻ እዩ። እዚ ኸኣኒ ጸላኢ ካብቲ ኢንፎርሜሽን ናብ ጸላኢ ከይበጽሕ ዝገብሮ ዝነበረ እዚ እዩ። ስለዚ መለለይ ህዝባዊ ግንባር ካብቲ ሓደ ሕላገት ምስጢራውነት እዩ። ስለዚ ምስጢር ናይ ዓሊ ኢብራሂም ድሕሪ እዚ ዝብለካ ዘለኹ ግዜ እዩ ወጺኡ። ክሳብ ሽዑ ዝፈልጥ የለን፣ እቶም ንፈለጥና ጥራይ ኢና ንፈልጥ። ዝገርም ፍጻሜ ታሪኽ እዩ። ተኸታተልቲ ኤኤምኤን፣ ብዛዕባ ሓደ ክቡር፣ ብዛዕባ ሓደ ጅግና ተጋዳላይ ህዝባዊ ግንባር፣ ጅግና ስዉእ ዓሊ ኢብራሂም ኢና ነዕልል ዘለና። ሕጂ እውን ገና ናብ ሜጀር ጳውሎስ ክዕለኩም እየ። ሜጀር ጳውሎስ ከም ደጋጊምና ንሕብረኩም ዘለና ኣብቲ እዋንቲ ኦፕሬተር ወይ ድማ ምልክት ናይ ዓሊ ኢብራሂም ብቐረባ ርሕቀት ምስኡ ዝንቀሳቐስ ዝነበረ እዩ። ምስ ተሰውአ እውን ሽዑ ንሽዑ ካብቶም ሓቒፎሞ ዝወፁ ብጻይ ተጋዳላይ ህዝባዊ ግንባር እዩ። ናባኻ ክምለስ ሜጀር ጳውሎስ፣ እንታይ ነይራቶ ፍሉይ መለለይ ይበሃል ናይ ዓሊ ኢብራሂም? ተዓጣጥቓ ሽጉጡ ፍሉይነት ነይርዋ ይበሃል። እንታይ እቲ ፍሉይነት? ብጸጋም ወይ ብየማን? እንታይ ብኸመይ ስለ ዝዓጥቃ እዩ እስከ ብዛዕባ እዚ? እታ ዕጥቂ ናይ ዓሊ ኢብራሂም እታ ሽጉጡ ብጸጋማይ እዩ ዝዓጥቃ ነይሩ። መብዛሕትኡ ሽጉጥ ብየማን እዩ ዝዕጠቕ ነይሩ። ብጸጋማይ ሸነኹ እያ እታ ዕጥቁ። ዓሊ ኢብራሂም ከኣ ዓኼል እዩ፣ ጸጋም እዩ። ካብ ክውንነቱ ተበጊሱ ይኸውን። ክኸውን ይኽእል እዩ። ሕጂ መብዛሕትኡ ዓሊ እብርሂም እውን ዓኼል እዩ። ዓኼል እዩ ነይሩ። እወ። ዓኼል እዩ። መብዛሕትኡ ግዜ ብጸጋሙ ዋላ ኩዕሶ፣ ዋላ ክጽሕፍ፣ ዋላ ዝኾነ ነገር መብዛሕትኡ ዓኼል እያ እታ ሽሙ። ካብኡ ክኸውን ይኽእል እዩ። መብዛሕትኡ ተዓጣጥቑ ብጸጋም እዩ ዝሰልጦ ነይሩ። ስለዚ ዓሊ እብርሂም ዓኼላይ ጸጋማይ እዩ ነይሩ ማለት እዩ። እቲ ገለ ክፋል ተጋዳላይ ህዝባዊ ግንባር ወይ ሓፋሽ ህዝብና ንዓሊ እብርሂም ብኣካል ይፈልጦ። እቲ ገለ ክፋል ድማ ብፍላይ እዚ ሓድሽ ወለዶ ስለ ዘይፈልጦ ንዓሊ እብርሂም ኣብ ክውንነቱ እስከ ክተዕለና ሜጀር ጳውሎስ፣ ከመይ ነይሩ? ሓጺር፣ ነዊሕ፣ ቀይሕ፣ ጸሊም፣ ኣብዚታት እስከ ንተኸታተልቲ ተጨባጢ ሓበሬታ ክትበልና። ዓሊ እብርሂም ነዊሕ እዩ፣ ጸሊም እዩ፣ ርእሱ ስቕስቕ ዝበለ ናብ ብርሒ ገጹ ዝኸይድ እዩ፣ ሕቖኡ ቁሩብ ውብጥ ዝበለ እዩ፣ ኣዘራርብኡ ህውኽ ዝበለ፣ ቅልጥፍ ቅልጥፍ ዝበለ እዩ፣ ምንቅስቓሳቱ ኩሉ ውዑይ እዩ። ነገራት ክፈትሕ፣ ነገራት ክሰምዕ ከሎ ጥራይ ህድኣት ዝዓስሎ። ኣብ ካልእ ግን ፋስት እዩ። ካብ ንፋስ ከማን ቅልጥፍ ክትብሎ ትኽእል ኢኻ። ኣዝዩ ውዑይ እዩ። ግን ኣብ ኣፈታትሓ ግርጭት፣ ኣብ ጽን ኢልካ ናይ ምስማዕ፣ ነገራት ናይ ምውህላል፣ ኣዋህሊልካ ናብ ውሳኔ ናይ ምብጻሕ ግን ኣዝዩ ዓቃል፣ ርጉእ፣ ንዝኾነ ነገር ከኣ ሃንደራእ ኢሉ ዘይውስን፣ ንኹሉ ነገር ኣዋህሊሉ ዓቂቡ ዝኸይድ እዩ። ብርግኣት ዝውስን። ብርግኣት ዝውስን እዩ። ኣብቲ ካልእ ምንቅስቓሳቱ ገለመለ ግን ውዑይ እዩ ዓሊ እብርሂም። ካልእ ምስኡ ተኣሳሲሩ ዝኸይድ ብሓፈሻ ብመስዋእቲ በዓል ዓሊ እብርሂምን ናይ ኩሎም ጀጋኑ ናይዛ ሃገር መስዋእትን እቲ ዝድለ ሕልሚ ናጽነት ተረጋጊጹ፣ ሕጂ እውን ገና እቲ ቃልሲ ይኸይድ ኣሎ። እዚ ከምዚ ዓይነት ናይ ዝሓለፉ ጀጋኑና ሕድሪ ንወለዶ ሎሚ እንታይ ፍሉይ ሓደራ እዩ ዘሰክም ሜጀር ጳውሎስ ክብረኣብ? እቲ ሓደራ ዘሰክም እንታይ እዩ? ሰብ ንሃገሩ ታሪኽ እዩ ዝነብር። ንሃገሩ ሰብ ኩሉ ሻዕ ንመስዋእቲ ድሉው ክኸውን ኣለዎ። ንመስዋእቲ ድሉው ምዃን ምስዋእ ማለት ኣይኮነን። ንመስዋእቲ ድሉው ምዃን ማለት መስዋእትኻ ምውሓድ እዩ። ንመስዋእትና ነውሕድ፣ ንመስዋእቲ ድሉዋት ክንኮን ኣለና። ኣነ ሓደ ኩልና መስዋእቲ ድሉዋት ኮይና መስዋእትና ክውሕድ እዩ። እንድሕር ድሉውነት ዘይብልና ዘልሓትሓት ኢልና ግን መስዋእትና ክበዝሕ እዩ። ሃገር እውን የላን። ስለዚ ንመስዋእቲ ድሉዋት ተኾይና ግን ሃገር ኣላ፣ መስዋእቲ እውን ክውሕድ እዩ። ስለዚ እታ ሓንቲ ካብዞም ስውኣትና ንረኽባ ህዝባዊ ግንባር እውን መስዋእቱ ዝውሕድ ዝነበረ ንመስዋእቲ ድሉው ስለ ዝኾነ እዩ። መስዋእቲ ድሉው ኮይኑ ኣብታ ዝሓዛ ቅድመ ግንባር ኣብታ ዝሓዛ ጸኒዑ ስለ ዝኸይድ ነታ ዝጸንዓላ ከኣኒ ኩሉ ሰብ ጸኒዑ ስለ ዝኸይድ መስዋእቲ ይውሕድ። ስለዚ መስዋእትና ክውሕድ ንመስዋእቲ ድሉዋት ክንኮን ኣለና። ንዝተዋህበና ዕማምን ንዝተዋህበና እጃምን ብግቡእ ከነግብር ክንክእል ኣለና። ንሃገርና ኣሕሊፍና ክንህብ የብልናን። ሃገር እንተ ደኣ ድሉው ኮይንካላ ሃገር ኣላ። ንሃገር ዘላሕታሕ ዝብል ሰብ ግን ሃገር የላን። ስለዚ ሃገር ክትህሉ ንመስዋእቲ ድሉው ክትኮን ኣለካ። ንመስዋእቲ ድሉው ተኾይንካ ምግድዳዕ ተዘየልዩ ኩሉ ሻዕ መስዋእቲ ውሒዱ ኣሎ። ኩላኻ መስመር ጸኒዕካ ኣለኻ። ጸላኢ እውን ሰንቢዱ ኣሎ። ስለዚ ጸላኢ እውን በቲ ንገብሮ ድልውነት ንመስዋእቲ ንሃገራውነትና ብኡ ሰንቢዱ እዩ ዝርዕድ። ስለዚ ንዝመጸና ጸላኢ ክንምክት ተኾይና ንመስዋእቲ ድልዋት ክንኮን ኣለና። ዝተዋሃበና እጃም ባቢ ዘለና ኣብ ውሽጢ ዘሎ ይኹን ኣብ ደገ ዘሎ ኣብ ሰራዊት ዘሎ ኣብ ኩሉ እዛ ዝተዋሃበና እጃም ግቡእና ንምፍጻም ድልዋት ምስ ንኸውን ጥራይ እዩ ጸላኢ ክርዕድ፣ ጸላኢ ከይወፈረ ሱቕ ክብል ዝኽእል። ኤርትራ ብህያው ብመስዋእቲ እያ ክትከብር ክንበሃል ከለና መስዋእቲ ማለት ነብሰ ቅትለት ማለት ኣይኮነን። መስዋእቲ ማለት ንሃገር ዕርዲ ኮይኑ ዝከላኸል እዩ። መስዋእቲ ዘውሕድ ክሳራና ኣውሒዱ ከኣኒ ሃገርና ዘውሕስ እዩ። ስለዚ እዚ ንውሉድ ወለዶ ክቕጽል ዝግብኦ ኢለ እየ ዝኣምን። ኣብ ርእሲ እዚ ከኣኒ ርእሲ ንመስዋእቲ ድሉው ምዃንካ ምስጢራውነት ምዕቃብ። ምስጢራውነት ከኣ ኣብቲ ቀንዲ መለለይ እዩ። ምስጢር እታ ትፈልጣ ንስኻ፣ እታ ምስጢር ምስጢር እያ። ዝምልከቶ ኣካል ጥራይ እዩ ከውጽኣ ዘለዎ። ስለዚ ምስጢር ናብ ኩሉ ነገር ከይተዘርግሐ ምስጢር ምዝርጋሕ ማለት እዚ ንጸላኢ ኣሕሊፍካ ምሃብ ማለት እዩ። ስለዚ በታ ንፈልጣ ኩሉ ሰብ ምስጢር ኣየናይ እንተኢልና ኩሉ ምስጢር እዩ። ብፍላይ ኣብቲ ኣብ ውትድርና ዘሎ ኩሉ ሰብ ምስጢር ናይቲ ሃገር ዝፈልጥ ኩሉ ምስጢር እዩ። ስለዚ ብዝምልከቶ ኣካል ወይ ድማ ብወግዒ ክሳብ ዝግለጽ እቲ ትፈልጦ ምስጢር፣ ምስጢር ስለ ተዛረብካ ፈላጥ ማለት ኣይኮነን። ምስጢር ብምዝራብካ ግን ሓደ ዘራዊ ሰብ ኢኻ ትኸውን። ስለዚ ምስጢር ምዕቃብ ካብቲ ሓደ ሕላገት ናይ ተጋዳላይ እዩ ነይሩ። ካብቲ ሓደ ክብርታት ነቲ ሰውራ እውን ከዐውቶ ዝኸኣለ እዩ ነይሩ። ስለዚ ምስጢራውነት ክንሕሉ ኣለና። መስዋእትነት ድልዋት ክንኮን ኣለና። እዚ ተጌርና ኤርትራ ነባሪት እያ፣ ክትነብር እያ ከኣኒ። ስቲል እቲ ታሪኽ እውን ይስራሕ ኣሎ፣ የለን ማለት ኣይኮነን። ግን ኣብዚአን ክልተ እዚአን ብተወፋይነት ከዓ ክንሰርሕ ንክእል ኣለና። ንዝተዋህበና ዕማም ብተወፋይነት ክንዓምም ከነተግብር ድልዋት ክንከውን ኣለና። እዚአን ጥራይ ክብል ዝኽእል። እዚ ተተገይሩ ድማ ሓደ ካብቲ ምዕቃብ ሕድሪ ጀጋኑ ሰማእታትና እዩ። ብልክዕ እሱ እዩ። ሜጀር ጳውሎስ፣ ሰማዕትና እቲ ታሪኽ ክዓሙቕ ክሰፍሕ ይደልይዎ ይኾኑ። ግን እንታይ እዩ፣ ዝኾነ ነገር ከዓ ምስ ላህመቱ፣ ምስ ላዝኡ እንከሎ ጽሙቕ ከተብሎ ጽቡቕ ነገር እዩ እሞ፣ ሓደ ረዚን ታሪኽ ኢና ኣልዒልና ዘለና። ብዛዕባ ሓደ ዓቢ ሰብ፣ ክቡር ሰብ፣ ጅግና ሰብ ዓሊ ብርሂም፣ ካብ ኩሎም ጀጋኑና ንውክልና ንዑ ወሲድና ነዕልል ኣለና እሞ፣ ኣብ መወዳእታ በዚ ኣጋጣሚ እዚ ንተኸታተልቲ EMN ምስ ቅያን ጅግንነትን ስዉእ ዓሊ ብርሂም ብምትእስሳር እንታይ መልእኽቲ ኢኻ ተመሓላልፍ ንተኸታተልቲ EMN ኣብ መወዳእታ ሜጀር ጳውሎስ ክብረኣብ? እቲ መልእኽቲ ንህዝቢ ኤርትራ መልእኽቲ ኣየድልዮን እዩ። ኩሉ ኤርትራዊ ድሉው እዩ። እቲ ታሪኽ ከኣ ንሪኦ ኣለና። ሳላ መስዋእቲ ጀጋኑ ከምዚኦም ዝኣመሰሉ ብሉጻት ዘይንኸፍል እዛ ኤርትራ ህያው ኣይምኾነትን። ነዚኦም ብሉጻት ከፊልና፣ ነዚኦም ክብሪ ዘለዎም ኩሉ ዓይነት ጾታ፣ ኩሉ ዓይነት ኤርትራ ብሓድነት፣ ብክብሪ፣ ሓድነቱ ሰጢሙ ብዝኸይድ ኣገባብ፣ በዞም ሕድሪ ናይ ስዉኣትና ኤርትራ ህያው ኮይና መጽያ። መጽያ ጥራይ ዘይኮነት፣ ሕጂ እውን ዝናኣ መሊሱ ዘጉላዕልዕ ዘሎ እዩ። ስለዚ ነዚ ዘጉላዕልዕ ዘሎ ዝና ከኣኒ ብናይ ኩልና እዩ። ናተይ፣ ናይቲ፣ ናይ ኩልና ተደማሚሩ እዩ ነቲ ታሪኽ ዝዕቅቦ። ስለዚ እቲ ንገብሮ ኩልና በብእጃምና ነበርክቶ ቀሊል ተራ ኣይኮነን። ስለዚ ናይ ውልቀ ሰባት ተደማሚሩ እዩ ኸዓ ንሃገር ክብሪ ዝዕቅባ። ስለዚ በብዘለዎ ኩሉ ነገር ድልውነቱ ኣረጋጊጹ ነቲ ሃገር ትሓቶ፣ ነቲ ሃገር ትደልዮ ኩሉ ነገር ከተግብር ድሉው ክኾን ኣለዎ። ስለዚ ኤርትራ ከዓኒ ትማሊ ሃገር ኮይና፣ ሕጂ እውን ሃገራ ውሒሳ፣ ሕጂ እውን ኣንጸባራቒ ዓወታት ኣብ ተንጸባርቐሉ ዘላ ህሞት እዩ። ስለዚ ኤርትራ ህያው ኮይና እያ። ነዚ ህያው እዚ ከዓኒ ኩልና ኮይና ኢና ንዕቅቦ። ስለዚ ነዚ ንኸንዕቅብ ብተወፋይነት ንስራሕ፣ እጃምና ንግበር፣ ከነበርክቶ ዝግባኣና ነበርክት። እዚኣ ተገይርና ኸዓ ኤርትራ ንዘለኣለም ነባሪት እያ። ኤርትራ ከዓኒ ዘይትድፈር ክብርቲ ታሪኽ ዘለዋ እያ። ታሪኽ ብቐይሕ ደም ዝመጸት ኤርትራ እያ። ብመስዋእቲ ዝመጸት ኤርትራ እያ። ስለዚ ነዚ ከንዕቅቦ ኸዓ ናይ ኩልና ሓላፍነትን ግደን እዩ። እዚ ኸዓ ነተግብር ኣለና ኢለ እየ ዝኣምን። ኣዚና ኢና ነመስግነካ ሜጀር ጳውሎስ ክብረኣብ፣ ብስም ኩሎም ተኸታተልቲ EMN። ንሎሚ ኣብታ ናይ ዓሊ ብርሂም ጅግንነትን መስዋእትን ብትምልከት ጥራሕ ብቐረባ ርሕቐት ምስኡ ስለ ዝነበርካ ኣዕሊልና ኣለና። ኣብ ካልእ እዋን ግን ተኸታተልቲ EMN ምስ ሜጀር ጳውሎስ ክብረኣብ ብዝሰፍሐ ኣብ ናቱ ጉዕዞ ታሪክ ከነዕልል ኢና ድሕሪ ገለ እዋን ማለት እዩ። ንሎሚ ግን ብስም ኩልኻትኩም ተኸታተልቲ EMN ንሜጀር ጳውሎስ ክብረኣብ ነመስግኖ፣ ኣዚና ነመስግነካ። እሞ ተኸታተልቲ EMN ኣብዚ ልዒልና ዝጸናሕና ረዚን ታሪኽ ምስ መስዋእትን ሕልፈትን ጅግንነትን ናይ ስዉእ ዓሊ ብርሂም ኣተኲርና ክንገብሮ ዝጸናሕና ዕላል ኣብዚ ዛዚምና ኣሎና። ኩልኹም ተኸታተልቲ EMN ዝኾነ ርእይቶ ወይ ሕቶ ወይ ዝኾነ ተወሳኺ ሓሳባት ወይ ከምዚ ክኸውን ነይርዎ ትብሎ በቲ እንህበኩም መራኸቢታት ጌርኩም ክትሕብሩና፣ ክትድውሉልና፣ መልእኽቲ ክተትርፉልና ትኽእሉ ኢኹም። ኣብ ቀጻሊ ድማ ብፍልይ ዝበለ ኩርናዕ ከምዚ ዓይነት ዝተኣሳሰር ምስዛ ናይ ሎሚ እውን ትመሳሰል ሓንቲ ፍጻሜ ታሪኽ ሒዘልኩም ክመጽእ እየ ድሕሪ ገለ እዋን። ሕጂ ኣብ ምንታይ ዘተኮረት እየ ኣይነግረኩምን እየ። ሽዑ ሃንደበት እየ ሒዘልኩም ክመጽእ። ክሳብ ሽዑ ግን ኣብ ዘዘለናዮ ሰላም ሰፎነ ቅነ ብምምናይ ንሰናበት። ምሳኻትኩም ዝጸናሕኩ ኣዳላውን ኣቕራብን ዝመደብ ዮናስ ኣብርሃም ገረኣልፋ እየ። ምስ ብየማናይ ወገን ዘሎ ሰሎሙን ደበሳይ፣ ፊት ንፊተይ ምሳይ ኣሲሩ ዘሎ ድማ ሚካኤል ህዝቅያስ እዩ። ክሳብ ዝመጽእ እዋን ብኻልእ ትሕዝቶ ንራኸብ። ኣብ ዘዘለናዮ ብሩህ ቅነ ተኸታተልቲ EMN።